شكرا أستاذ، حنواصل النضال والسؤالات من الشعب. ክንቅጽል ኢና ያ ጀማዓ። ቃልስና ቀጻሊ፣ ሕቶታትና ኣብዚ ገዛ ከዓ ካብ ህዝቢ። እቲ መድረኽ፣ ዓራርብ ኣለኻ ተዘይተጋገ፣ ዓራርብ። ምሳና ዘለኹም ናይ ዝተፈላለየ ምንቅስቃሳትን ናይ ዝተፈላለየ ውድባትን፣ ብፍላይ እውን ኣብቲ መሪሕነት ጽፍሕታት ዘለኹም፣ ነዚ ኣርእስቲ ንኽዕንብብን ንኽዓብን ብሕቶታት ጌርና እንዲና ነዕብዮ ዘለና። ሪጋ ሒዝኩም እውን ሕቶታት እንዳምጻኹም ነዚ ሕቶ፣ ነዚ ናይ ሎሚ ኣርእስቲ ብዝያዳ ክዓብየልና ተስፋ ገብር። ዓራርብ ጎን። መርሓባ፣ መርሓባ ሓይሊ መንእሰይ። ሰላማት ኩላትኩም ኣሕዋት፣ ይስማዕ ኣለኹ? እስኪ ካብ ቴሌፎን እየ። ይስማዓካ ኣለኹ። ኦኬ፣ ከረክሰካ ዶ እታ ናይ ሳሕል ሽም ዶ ክፅውዓካ ዋላ ሸግራይ ክብለካ? ሸግራይ። እንኳዕ ብደሓን መጻኻ። ሓሰና መጻኻ። ኣነ ብዙሕ ሕቶታት እዩ ዘለኒ። መርሓባ፣ መርሓባ። ሰነ እንደረከስካ ይምስላ ልትሃገዮ ግል ትብለጽ ግዜ በዓል ሰየጠና። ቀዳመይቲ ሕቶይ ንኩሉ መታን ክትወድሓሉ፣ እዚ ሎሚ ኣብ ኤርትራ መንግስቲ ትብሎ ዘለኻ ጉጅለ ኢሳያስ እንታይ ክሳብ ሕጂ ኣብ ደንበ ተቃውሞ ክዕወተሉ ዘይከኣለ ወይ ድማ ክፈርስ ዘይከኣለ እዚ ውድብ እዚ ሒዝዎ ዘሎ ከምታ ናይ ሳሕል ምስጢራዊት ሰልፍላ ነዚ ጉጅለ እዚ ዝትሕሉ ዋላ ድኽመት ናይ ደንበ ተቃውሞ እዩ ትብል? ሓደ። ካልኣይቲ ድማ ነዚ ስርዓት እዚ ካብቶም ተሸኪምናዮ ዝመፃና ኩላትና ብሓባር ዋላ እውን እዚ ንሕተተሉ ዋላ እውን እንተኮይንና እዚ ስርዓት እዚ ኣብ ሳሕል ዘይገበሮ ስርዓት ኣብ ሳሕል እንዳጨወን እንዳቐተለን እዩ መፂኡ። እቲ ፍልልያት ኣብ መንጎኦም ዝነበረ ድማ ካብ ሳሕል እዩ መፂኡ። ሎሚ ድማ እቶም ኣብ ልዕሊ ተሰቒሎም ዝመፁ እሞ ነዚ ውድብ እዚ እንዳመርሑ ዝመፁ ከዳዓት እዮም ኢሉ ብዘይ ፍርድን ብዘይ ክስን ዘይብሉ ድማ ን20 ዓመታት ተቐይዶም ኣብ እስር ቤት ተደርብዮም ኣለዉ። እትረፍቶም ካልኦት እቶም ገባር ዝነበሩስ ኣብ ዝተፈላለየ ዝኣሰሮምሲ ንግደፎም። እቶም ነዚ ውድብ እዚ ከም ውድብ ዝመርሕዎ ዝነበሩ ብዘይ ፍርድን ሃገር ኣሺጥኩም ተባሂሎም ብዘይ ፍርድን ኣለዉ። ሕጂ ድማ እቲ ትማሊ ንሶም ኣሺጥዋ ዝብል ዝነበረ ሎሚ ብዘይ ሓደ ዝፈልጦ ዘይብሉ፣ ብዘይ ሓደ ውዕል፣ ብዘይ ሕቶ ህዝቢ ኤርትራ ብሕቶ ነዚ ከም ድላዩ ሓደ ግዜ ይኣስር፣ ሓደ ግዜ ይፈትሕ ኣለና። እሞ ኸዚ በየናይ ሕጊ እዩ፣ ብኸመይ ጌርካ ከዓ ነዚ ከም መንግስቲ ወይ ድማ ክቕየር ወይ ድማ ከም መንግስቲ እዩ ኢልና ከም መንግስቲ ዋላ ብኣፍና ዋላ ፈቲና ፀና ዋላ እውን እንተኾነስ ከመይ ጌርና ኢና እዚ ክቕየር ይኽእል እዩ? ወይ ድማ ኣብ ገለ ፅሑፋትካ ብፍላይ ሸግራይ ትድግፎ ኢኻ። ዋላ እውን ነቶም ረኣየቲ ነቲ ፅሑፋት ናትካ ዘንብቡ ሓደ ግዜ ብጣዕሚ ቅድሚ ሰብካ ዝተቃወምካ ኢኻ፣ ቅድሚ ሰብካ ንስርዓት እዚ ሪሕካዮ ዝወፃእካ ኢኻ፣ ን20ን ገለን ዓመት ዝተቃለስካሉ እሞ ዲሞክራሲያዊት ኤርትራ ክትርኢ ዝነበረካ ቀደም ካብ ስድራኻ ናብ ሳሕል ተሰዲድካ እንደገና እውን ሕጂ ኣብ ኣሜሪካ ተሰዲድካ ዘለኻ ሲ የሰክፎም እዩ እቲ ንስኻ ትፅሕፎን፣ ኣብ ገሊኣቱ ትድግፎ ኢኻ፣ ኣብ ገሊኣቱ ድማ ሕጂ እያ እታ ግዜ ትብል። እሞ ብኸመይ ጌርካ ኢኻ ንስርዓት እዚ ድማ ክእረም ኣለዎ ወይ ድማ ስትራቴጂያዊ ምቅይራት ክገብር ኣለዎ ዶ? ዋላ ኣብቲ ፅሑፋትካ ኩሉ ሕጂ ኣብኡ ብዙሕ ክኣቲ ይደልን እየ። ስለዚ ኣኪብኩሞ ዝመፃኹም ኣብቲ ፀፍሒ ላዕለዋይ ፀፍሒ ዝነበርኩም ካብ ባዶ ተበጊሱ እንተ ናብ ትምህርቲ ድዩ ኣብ ወተሃደራዊ ድዩ ኣብ ፖለቲካዊ ድዩ ፅቡቅ ጌርኩም ትምልምሎ ዝነበርኩም ንዓኹም ገሊፉ ብካልኦት ክትከኣኩም ከሎ ወይ ድማ ሎሚ ከዓ ሪሑ ከይዱ እንከሎስ እሞ ከዓ ኣብ ትሕቲኡ ዘሎ ኣነ ካብ ውሽጢ ኤርትራ እየ ለውጢ ዝፅበ ክትብል እንከለኻ ሲ ካበየናይ ኢኻ ትፅበዮ ዘለኻ? ወይ ድማ እቲ ህዝቢ ኤርትራ፣ እቲ ሰራዊት ናይ ኤርትራ ወይ ድማ እቲ ትፅበዮ ዘለኻስ እቲ ቀደም ኣብ ሜዳ ትፈልጦ ወይ ድማ ዝኣተኻ ወይ ድማ እቶም ዝመርሑ ዘለዉ እሶም ድዮም ኮይኖም ዝስምዑኻ ዘለዉ? ዝቕይር እንታ ዝኸውን ሲ እዚ ኩሉ ዝግበር ዘሎ ኣበይ ዘሎ እዩ? እዚ ከም ካልኣይ ሕቶ፣ ከም ሳልሳይን ናይ መወዳእታ ድማ ደንበ ተቃውሞስ ብዙሕ ፍሽለታት ነይርዎ ወይ ድማ ምስ ወያነ ኮይኖም ከም ካልእ ከም ካልእ ከም ካልእ ብዙሕ ኣሎ ዝበሃል። እዚ ደንበ ተቃውሞ ንባዕሉ ዳግማይ ምትዕርራይ ክገብር ኣለዎ። ጌጋታትና ክንስከም ኣለና፣ ጌጋና ኣለና ትብል ኣለኻ። ንስኻ ከም ሸግራይ ነዚ ደንበ ተቃውሞ እዚ ካብቲ ዝነበሮ ጌጋታትን ጥርናፍን ዝኾነ ሓሳባት እንታይ ክገብር ኣለዎ ትብል? ኣብኡ ከም ማሕሙድ ያ ላስት ያ እዚኣ ላስት ያ ሓይል መንእሰይ፣ ንስኻ ድማ እንታይ ተራ ኣለካ ኣብኡ? ካብ ተመክሮኻን ካብቲ ኣብ ቅድሚ ሕጂ ኣብ ሜዳ ይኹን ሰሰይ እናበልካ ነዚ ውድብ እዚ ካብቶም ዘዕበዮም ሓደ ኢኻ። ኣብ 75 ዝተፀንበርካዮ ኢኻ። እቲ ዜሮ ሰዓት ዝነበረ ኣብቲ ብጥርሑ ዝነበረ ካብኡ ድማ ሰሰይ እንዳበልኩሞ እንተ ብትሪ ቤት ትምህርቲ ድዩ እንተ ብዝተፈላለየ ሰሰይ ኣቢልኩም ድማ ካብ ሓደ ዓቢ ውድብ ሰሪሕኩም ድማ ናፅነት ኤርትራ ከተምፅኡ ኮይንኩም። ስለዚ ነዚ ደንበ ተቃውሞ ድማ ከምቲ ሰሰይ ዘበልኩሞ እንተ ሜላ ክትጥቀም ኣለኩም፣ እንታይ ከዓ ክትገብር ኣለካ? እጃም ናትካ ከዓኒ ከም ማሕሙድ ሳልሕ እንታይ እዩ? የቐንየለይ። ኣብዚሐልካ ከይከውን ምስ ምሉእ ይቕሬታ ብጣዕሚ ድማ ሕጉስ እየ ኣብዚ ብምርኣየ ንዓኻ፣ ምኽንያቱ ደንጊኻ ከማን ኣብ ባልቶክ መፂኻ ቅድሚ ሕጂ ትምህርቲ ክትህብ ዝግባኣካ ዝነበረ እዩ። ግን እንኳዕ ኣብ ደሓን መጻእካ ዳግማይ። ማይክ። ዓራርብ። እስማዕ ኣለኹ ዶ? ሄሎ። እወ፣ እወ፣ ትስማዕ ኣለኻ። ናይ መተዓቢቲ ገይሩ ኣንዊሕዋ ዓራርብ። እወ፣ እወ፣ ኣይፈለጥዎን ካልኦት። That's why። ዓራርብ፣ ዓራርብ፣ ሸንኮለት፣ ሕሊል፣ እንታይ ኢና ንብሎ ነርና እቲ ነበረ? Anyway፣ እተን ሕቶታትና እስከ ዓራርብ፣ I am very ተደጋጊመን እየን ዝመስለኒ ዘለዋ። ቅድሚ ሕጂ መሊሰ ነይረ መስለኒ። እንደገና ግን እንታይ ሽሙ ገብረኒ ኣንዊሕካዮ ከምዚ ናይ ሰሚናራት ናይ ሜዳ ጌርካዮ በቃ። على كل حال شكرا يا عرارب. ለሰኣላት ናይካ ኩሉ ርእዮ ኣለኩ። ትግራይ ግልታኒ ወላ ትግርኛ يا جماعة? Anyway, let's continue. ትግርኛ ስለ ዝጀመርና ብትግርኛ ክንቅጽል። ኣነ ካብቶም ላዕለዎት ሓለፍቲ ይነበርኩን፣ so እዚኣ ክትእርመለይ ይደሊ። እቶም ካብ ላዕለዎት ሓለፍቲ ዝነበሩ ኣብዚ ኣልኡስታዝ ኣልቀይሲ ኣብዚ መጽእ ነይሩ፣ ብዙሕ ግዜ ርእየ ኣለኹ። ንዑ ሕተቱ፣ ኣዋጥርዎ ንዑ። ኦኬ። ካብኡ ንላዕሊ ኢሳያስ ዝፈልጥ የለን። መስፍን ሓጎስ መጺኡ ነይሩ፣ ኣይመጸን፣ ኣብዛ ገዛ ኣይፈልጥን እየ። Anyway፣ ኣዋጥርዎ። ንዖም ክትጸምቅዎም ክትሓልብዎም ትኽእሉ ኢኹም። ንዓይ ግን ወላ ሓሊብኩም ሓሊብኩም ትረኽብዎ ነገር የብልኩምን። ዓንደ ብርሃን ኣሎ፣ ኣምባሳደር ዓንደ ብርሃን፣ ካልኦት ኣለዉ። Anyway፣ so ንሳቶም እዮም እቶም ላዕለዎት ዝበሃሉ። ብዝኾነ ነዊሕ ጌርና ኢና እያ ኣብቲ ግንባር፣ ዋላ ሓንቲ ኣነ ገዛ ናተይ ንሱ እዩ። ሕጂ እውን፣ by the way፣ ቀደም ሻዕብያ እየ፣ ሕጂ እውን ሻዕብያ እየ። ግን እታ ሻዕብያ፣ እቲ መልእኽቲ ናይ ሻዕብያ ኣብ ሽቱ ክበጽሕ ኣለዎ ዝብል ሰብ እየ። So you don't have to take me፣ ግጉይ ዝኾነ ኣተሓሳስባ ክትወስዱ ኣነ ኣይደልየኩምን እየ። ኣብኡ ዋላ ሓንቲ ነቕ ምባል የለን። እንታይ እዩ ግን መስለኩም ኣሕዋት፣ እታ ሓንቲ እንታይ ኸ፣ let me see፣ መንግስቲ ንምንታይ ኢኻ መንግስቲ ትብሎ ይብሉ። ዋ፣ so እንታይ እታ ዴፊኒሽን ናይ መንግስቲ? እታ ዴፊኒሽን ናይ መንግስቲ እኮ ሓደ ውዱብ ፖለቲካዊ ሓይሊ፣ ነቲ ፋንክሽን፣ ፖለቲካዊ ፋንክሽን ናይ ሓንቲ ሃገር ንዑ ዝቆጻጸር፣ ንዑ ዘካይድን እዩ ማለት። ብሕጽር ዝበለ ሃገር ወኪሉ ኣብ ክንድኡ ዝኸይድ መንግስቲ ትብሎ። መንግስቲ ማለት ከዓ ዲሞክራሲያዊ ክኸውን ኣለዎ ማለት ኣይኮነን። You know፣ ዲክታቶሪያል መንግስታት ኣለዉ፣ ዲሞክራሲያውያን መንግስታት ኣለዉ፣ ካልኦት ዝተፈላለየ ሕውስዋሳት ዝኾኑ መንግስታት ኣለዉ። መንግስቲ ሃይለማርያም መንግስቲ ይበሃል ነይሩ፣ ደርጊ መንግስቲ ዝበሃል ነይሩ፣ መንግስቲ ናይ ኢትዮጵያ እዩ ነይሩ። So እቲ ሊጋል ዴፊኒሽን፣ እቲ ሕጋዊ መግለጺ ናይ ንዑ ኩሉ ግዜ መንግስቲ ክብል እንከሎ ኣነ ብኡ እየ፣ ንዑ እየ ዝኽተል። ንፖለቲካዊ ነገር ኢልኩም እዚ ሽፍታ ዶ እዚ ገልመታት ክብሎ ዝደሊ ሰብ እንተ ኣሎ፣ they can do that። ናሽ እየ ዝብል። ምክንያቱ he is a president, whether we like it or not። ምክንያቱ ፕሬዚደንት ክበሃል ሓደ ብዲሞክራሲያዊ መገዲ ዝተመርጸ ጥራይ ኣይኮነን። ዋላ ዕልዋ ዝገበረ ስልጣን ዝሓዘ ፕሬዚደንት ኢኻ ትብሎ። ሄድ ኦፍ ስቴት ማለት እዩ። ነቲ ሃገር ወኪሉ ምስ ኣህጉራዊ ወተሃደራዊ ስምምዓት ይኹን ዝፍፅም ሪኮግናይዝ ዝኾነ ብዓለም ዝተፈልጠ እቲ ሃገር ዘመሓድር ዘሎ እዚ መንግስቲ ንብሎ። እቲ ሓላፍነቱ ድማ ወይ ፕራይም ሚኒስተር ክበሃል ይከኣል እዩ ወይ ድማ ፕሬዚደንት ክበሃል ይከኣል እዩ። ድላይኩም በልዎ፣ ግን ንሱ እዩ እቲ ኣካል ማለት እዩ። ስለዚ ካብ ሓቂ ክንርሕቕ የብልናን ማለት እዩ። እቲ መንግስቲ መንግስቲ እዩ። እሱ እዩ ንኤርትራ ዝገዝእ ዘሎ ኣብዚ ግዜ እዚ። እሱ እዩ ከዓ ንኤርትራ ኣህጉራዊ ውዕላት ዝገብር ዘሎ። እዚ ኣብዚኣ ኩሉ ግዜ ኣብ ሓቂ ምርጋእ ጽቡቕ እዩ። ዴፊኒሽንስ ከዓ ትርጉም ኣለዎ ማለት እዩ። ክንሰግሮ ኣይንኽእልን ኢና። ብኸምኡ እየ መንግስቲ ኤርትራ ዝብል ኣነ። እታ ካልኣይቲ እንታይ ትብልና? እዚ ናይ ውዕላት ንሱ እንድዩ ዝፀገም ዘሎ። ኣራርብ ሓወይ፣ ያሬት፣ ሎሚ ትካላት ሃልዩና፣ ፓርላመንት ሃልዩ፣ ተኻቲዑ ነቲ ስምምዓት ኣፕሩቭ ወይ ዲስኣፕሩቭ ዝገብር እንተዝነብር ከመይ ፅቡቕ ምኾነ ነይሩ። ነቲ መንግስቲ ዝገብሮ ዘሎ ናይ ዶባትን ናይ ፀጥታን ናይ ካልእን ጉዳያት ዝቆፃፀር ኮሚቴታት ናይ ፓርላመንት ወይ ናይ ኮንግረስ ወይ ናይ ሃገራዊ ባይቶ ንብሎ ዝነበርና ሃልይዎን ነቲ ኤግዘኪቲቭ፣ ምክንያቱ መንግስቲ ኩሉ ግዜ ሰለስተ ክፋላት ኣሎ ኣብዚ ንቡር ዓለም ማለት እዩ። እቲ ኮንሰፕት ክንሪኦ ከለና መንግስቲ ማለት እዩ። እቲ ሓጋጊ ኣካል ዝበሃል እቲ መዓልታዊ ስራሕ ናይቲ ሃገር ዘካይድ ማለት እዩ። እቲ ሓጋጊ ኣካል ዝበሃሉ እቲ ሌጅስሌቲቭ ባዲ ዝበሃል ድማ እቲ ሕግታት ዘውፅእ ማለት እዩ። እቲ ፍርዳዊ ኣካል ዝበሃል ከዓ እቲ ናይ ኣብያተ ፍርዲ፣ ነፃ ዝኾነ ኣብያተ ፍርዲ ማለት እዩ። እዚ ትካላት እዚ የለን። እምበር ኣብ ንቡር ግዜ እንታይ ምኾነ ነይሩ? ቀዳምነት እቲ ስምምዓት እቶም ወከልቲ ናትና ተኻቲዖምሉ፣ ፅቡቅ ድዩ ፅቡቅ ኣይኮነን ምወሰኑ ነይሮም ማለት እዩ። ድማ ነቲ መንግስቲ ብኸመይ ነቲ ማለት ኩላትና ዜጋታት መንግስቲ ክንቆፃፀር ኣይንኽእልን። ብኸመይ ድማ ወከልቲ ንሰድድ ናብ መንግስቲ? ስለዚ ኩሉ ነፍሲ ወከፍና ኣነ ዓራርብ፣ ጎብለል ኤርትራ በብወገንና ንመንግስቲ ክንቆፃፀር ዘይንኽእል ወከልትና ጥራይ ኢና ክነራኽበሉ ንኽእል። እቶም ወከልትና ድማ ዝተፈላለዩ ኮሚቴታት፣ ናይ ዲፈንስ ኮሚቴ ድዩ፣ ናይ ትምህርቲ ዝምልከት ድዩ፣ ናይ ዕዮ ዝምልከት ድዩ፣ ናይ ፀጥታ ወረበር ወረበር ኮሚቴታት ኣዋፂኦም ነቲ ኤክዘኪቲቭ ብራንች ዝበሃል ወይ እቲ ፈፃሚ ኣካል ዝበሃል እቲ ብኢሳያስ ዝምራሕ ዘሎ ማለት እዩ፣ ንዕኡ ክቆፃፀርዎ ምኽኣሉ ነይሮም። ግን የለን ንሱ። So what do we do? ኦኬ፣ እዛ ዝብላ ዘለኹ እየ። ፕሬሸር ክንገብር ኣለና። መንግስቲ እዚ ሓደ ንቡር መንግስቲ ከሰጋግረና ንሳ ጥራይ እያ፣ ካልእ የለን። I don't know ካልእ ነገር ክሳብ ሕጂ ክንዲ ከማስ ከምዚኣ ዝብል ኣሎ ድማ I'm ready to hear it, you know፣ ከምዚኣ ክንዲዛ ትብላ ዘለኻ እዚኣ ከምዚኣ ዝብለኒ ሰብ እንተ ኣሎ ዋላ ሓንቲ ፀገም የለን፣ ክሰምዕ ይኽእል እየ ማለት እዩ። እታ ትረኣየኒ ግን ኣነ ከም ሰብ መጠን ንሳ እያ። ንሳ ከዓ ዋላ ሽጉጥ ኣብ ሓንጎለይ ተተተኽለት ክሳብ ብፋክት ብሓቅታት ነቲ ዝነበረና ኣረኣእያን ርድኢትን ዲስክሬዲት ዝገብር ሓቅታት ተረኺቡ ክቕይር ዘይከኣልኩ ብዝኾነ ይኹን መገዲ ንፖለቲካ ኢለ ዝገብሮ ነገር የለን ማለት እዩ። ሕጂ ብሕፅር ዝበለ እቲ ትብሎ ዘለኻ ንቡር ክኸውን ዝግብኦ እዩ፣ ግን ንቡር ዝበሃል የለን። መፅእ ምስራሕ ኢና ንብል ዘለና። ኣብቲ ናይ ደንበ ተቃውሞ ከረናት እንታይ ዝበልካዮ መስሊ ባይ ደንበ ተቃውሞ ኣነ ንኩሉ ደንበ ተቃውሞ ገፊሕ እየ ጀማ ቁሩብ እሱ እዩ ፕሮብሌም ናተይ ዘሎ። ብዝኾነ ኣብ ወፃኢ ስለ ዘሎ ኣብ ዲያስፖራ ዘሎ ድማ በበይኑ እንታይ ደኣ ክገብር እዩ ክንዓምዮም ከዓ እኮ ኣፀጋሚ እዩ። ገሊኡ ኣብ የመን ይቕመጥ፣ ገሊኡ ኣብ ስዑድያ ይቕመጥ፣ ገሊኡ ኣብ ኣውስትራልያ ይቕመጥ፣ ገሊኡ ኣብ ጃፓን ይቕመጥ፣ ገሊኡ ኣብ ጀርመን ይቕመጥ፣ ገሊኡ ኣብ ገለ ይቕመጥ። Very difficult። ከምኡ ተኣኻኺብካ ቀደም ዝነበረ ኮንቨንሽናል ወይ ኦፍ ሪሙቪንግ ሬጂም ከምኡ ክግበር ኣፀጋሚ እዩ። So ተራ ናተይ ብሕፅር ዝበለ ድስኩል እዩ። ድስኩል ዶ ክብሎ እዚ ዝፅሕፎ ዘለኹ ትርጉም ዘይህብ እንተ ደኣ ኮይኑ ኣነ ትርጉም ዘሎ ኮይኑ ስለ ዝስምዓኒ ግዜ ዘጥፍኣሉ፣ ግን እዚ ንሱ ኣይኮነን ዝበሃል እንተ ደኣ ኮይኑ ካሊእ ከምፅኦ ዝኽእል ሲ የብለይን። እዚ ይገብሮ ኣለኹ ክብለኩም ኣይክእልን እየ ክብለካ ዝኽእል ምስ ብክብረት ማለት እዩ። እቲ መንግስቲ ንምንታይ ክሳብ ሕጂ ፀኒሑ? ድኽመት ናይ ተቃውሞ ድዩ ወይስ ውሽጣዊ? ብዙሕ ነገራት ኣሎ ዓራርብ። እንታይ ፕሮብሌም ኣሎ ፍለካ ሓደ እቲ ኩነታት ኣይሓገዘናን፣ እቲ ኩናት ንገዛ ኣይሓገዘናን። እቲ ኩናት ምግባሩን ክንደይ ደም ምጥፍኡን እንደገና ኢትዮጵያ ምእባያ እዚ ኩሉ ሓላሊኹ ነቲ ህዝቢ ኤርትራስ ንውሽጢ ገፁ ከይጥምት ሓላሊኽዎ እዩ። እቲ ካሊእ ንገዛእ ርእሱ እቲ ናይ ስርዓት ናይ ህግድፍ ከምቲ ንሪኦ ኣዝዩ ጨካን ስለ ዝኾነ፣ ማለት እቶም ዝተቆልቆሉ ክሳብ ኣነ ክነግረኩም ክሳብ ሕጂ ተጋደልቲ ናይ ህዝባዊ ግንባር፣ ናይ ሓቂ ምንቃፍ ፅቡቅ እዩ። ብዙሕ ክንገብር ክግበር ይከኣል። ኣነ ኣብዚ ኮይነ ሕጂ ግን ክወራዛ ኣይክእልን እየ። ማለት 22 ዓመታት ኣብዚ ኮይነ በታ ዝርካቡ ንእሽቶ ሓበሬታ ጥራይ፣ ምናልባሽ ሓበሬታ እውን ከም ዘይብለይ እውን ይፈልጥ እየ፣ ግን በታ ዘላትኒ ንእሽቶ እየ ዝዛረብ ዘለኹ። ስለዚ ኩሉ ዝብሎ ዘለኹ ኣብ ጭቡጥ ሓበሬታ ዝተመርኮሰን ኣብ ውሳነ ክህበኒ ዝኽእል ባይታ ዝተመርኮሰን እዩ ክበሃል የብሉ። ጥራይ በታ ዘላትኒ ንእሽቶ እየ ዝዛረብ ዘለኹ። ግን እንታይ ማለት ይመስለኩም? ክሳብ ሕጂ እቲ ፈተነታት ዝግበር ዝነበረ ብኣባላት ናይ ህዝባዊ ግንባር እዩ ዝግበር ነይሩ። እዚኣ ብፍጹም ክትከሓድ የብላን። ክሳብ ሕጂ ለውጢ ዝፅዕሩ ዝነበሩ እቶም ዝበዝሑ፣ ምናልባሽ ሕጂ ስታቲስቲክስ ስለ ዘይብልና ፐርሰንቴጅ ክነቐምጦ ፀገም እዩ፣ ግን እቶም ዝበዝሑ ኣባላት ናይ ህዝባዊ ግንባር እዮም። ብእውነት ክነግረኩም ክሳብ ሎሚ ዝእሰሩ ዘለዉ ኣባላት ናይ ህዝባዊ ግንባር እዮም። ቀጥታ ተጋደልቲ ዝነበሩ ወይ ናይ ህዝባዊ ግንባር ዝነበሩ፣ ኣብ ሓፋሽ ውድባት ዝነበሩ፣ ኣብ ካልእ ዝነበሩ እዮም። ነዚ በብግዜኡ ይመፅእ ነይሩ እቲ ተቃውሞታት፣ ግን ቀሊል ኣይኮነን። ህዝባዊ ግንባር እናውሒ ሰሪሑ እዩ። ብዙሕ ታክቲካት ኣሎ፣ ብዙሕ ናይ ሶሻል ኮንትሮል ታሽሙ ኣሎ። ንሓደ ገለ ብዙሓት ከምኡታት ክህሉ ይኽእል እዩ። ልዕሊ ኩሉ ግን እቲ ናይ ወያነ ዝነበረ ኣይሓገዘናን። ህዝቢ ናይ ሓቂ ኣቓልቦ ኩሉ ንውሽጢ ከይገብር ብጣዕሚ ኣፀጊምዎ ነይሩ። ብወገን ተቃውሞ ብዙሕ ስትራቴጂካዊ ዝኾነ ጌጋታት ተገይሩ እዩ። ገጀፍቲ ስትራቴጂክ ጌጋታት ተገይሩ እዩ። ሓደ ከምኡ ምስ ስርዓት ወያነ እንታይ ሽሙ ምግባር ማለት እዩ። ኢማጂን እቶም መጀመርያ፣ ኣነ ሕጂ እዚ I'm sorry ብዙሓት ኣይክትፈትዎን ኢኹም፣ ግን ስለ ዝፀሓፍክዎ it's open ኣብ ፓብሊክ እዩ ዘሎ፣ ሕብዕብዕ ዝብለሉ ጉዳይ ኣይኮነን። ኣብ ዝሓለፈ ተቃውሞ ኣብ ጋእማን ኣብ ዝብል ዝነበረ እንታይ ኣብቲ መወዳእታ ትንታነ ናተይ እንታይ ኢለ ነይረ? እቲ ደንበ ምስረት እንከሎ እቲ ኮር መስራቲ ኣካል ናቱ ነቲ ኤርትራ ድሕሪ ናጽነት ዘጋጠማ ፖለቲካውን ካልእን ሽግራት ንክፈትሕ ከምኡ ዝበቆለ ወይ ከምኡ ዝፈለቀ ምንዑ ክምልስ ዝተበገሰ ኣይነበረን። እንታይ ደኣ ብናይ ቀደም ቅርሕንትታት ዝተበጋገሰ እዩ ነይሩ ዝብል መደምደምታ በፂሐ ነይረ። ግጉይ ክኸውን ይኽእል እየ፣ ቅኑዕ እየ ኣይኮንኩን ዝብለኩም ዘለኹ፣ ግን መረዳእታ ናተይ ንሳ እያ። ኣብ እቲ ቀዳማይ ንኣብነት ዝተራኸበሉ ኣበይ እዩ? ኣብ ካርቱም እዩ ተራኺቡ። ኣብ 99 ገና ኤርትራ ውግእ ነይራ። ሶ ኣብ 99 ገና ሰብ ዓዲስ ኣበይ ክትኸይድ ዘይፈልጥ ባይታ ወይ ድማ ኣዲስ ኣበባ ከይዱ። 99 ገና ኣልጀርስ ከይትሎ። ሶ ድሒሩ ዝተፈላለየ ተሓሉፋት ነይሩ። ጉባኤታት ግበር ነይሩ፣ ገልሜታት ግበር ነይሩ። እዚ ኩሉ ግን እቲ ህዝቢ ኤርትራ እዚ ኣይረስዖን። ስለዚ እንታይ እየ ክብል ዝደሊ ኣነ፣ ብዙሕ ኣሎ እቲ ናይ ደንበ ተቃውሞ ስትሪምላይን ክገብር ኣሎ ነብሱ። ብዙሕ ኣሎ ኣብ ደንበ ተቃውሞ ቅድሚ ሕጂ ከም ሓደ ጫካ እየ ዝገልፆ ነይረ። ብሓቂ ድማ ጠገለ ዘይብሉ ጫካ ዓይነት እዩ ኮይኑ፣ ዝተፈላለየ ናቹራል ብዲስፕሊንን ብገለን ናብ ሓደ ክነምፆ ኣይንኽእልን። ግን ብዙሓት ሃገራውያን ሓይልታት ኣለዉ፣ ውድባት ኣለዉ፣ ሃገራውያን ውድባት ኣለዋ፣ ብዙሓት ሃገራውያን ታሽሙ ኣለዉ። ክተኻኸቡስ ይኽእሉ እዮም፣ ክተኻኸቡ ይኽእሉ እዮም ናብ ሓደ። ስለዚ እቲ ሃገራዊ ሓይሊ እንተ ደኣ ሰንተር ናይ ግራቪቲ ንዑ ሰሓቢ እንተ ደኣ ኮይኑ፣ ንዑ ዘኽብድ፣ ንዑ ታሽሙ ዝኸውን ኮይኑ፣ እቲ ካሊእ ፍሪንጅ ጫፋት ዘሎ ብዙሕ ትርጉም ኣይህልዎን እዩ። ዝተፀገም ዘለ ግን ንገዛእ ርእሱ እቲ ሃገራዊ ሓይሊ ዝበሃል ዝተኣኻኸብ ኣይከኣለን። እታ ናይ ወያነ እዚ ናይ ኩናት ዝነበረ ከዓ ኣዝዩ ሃሲዎ እዩ ነቲ ደንበ ተቃውሞ። ካልእ ኣብ መንጎ ዝመፀ ነይሩ፣ መዓት ናይ ፀሓፍቲ በብግዜኦም፣ በዓል ዮሴፍ ገብረሂወት ፎር ኢንስታንስ ብዙሕ ፅሒፉ እዩ ንገድሊ ኤርትራ ታሽሙ ዘበላሹን ገልመሌታት። ዮሴፍ ናይ ብሓቂ ንፉዕ ፀሓፊ እዩ፣ መሰል ኣለዎ ክፅሕፍ፣ ኣነ ፀገም ይብለይ ኣብ ናቱ ፅሑፍ። ግን ብጣዕሚ ታሽሙ ገይሩ እዩ ሃሲዎ እዩ ነቲ ሃሲቡ ገይሩ። ዓሊ ሳልም ነይሩ ሓደ ግዜ ተቐልቂሉ ዝነበረ፣ መዓት ዝተፈላለየ ፅሑፋት ዝፅሕፍ ዝነበረ ኣንፃር ከበሳን ገለመሌታት። እሱ እውን ጌጋ እዩ፣ ጌጋ እዩ፣ ጌጋ እዩ እብል ነይረ ኣነ፣ ንብል ነይርና ብዙሓት። ኣነ ምባል ከማን ፀገም እያ። እቲ ግዜ እቲ። እዚ ናይ ብሓቂ ሕማቕ ስትራተጂ እዩ። ህዝቢ ንህዝቢ ዘናቑት እዩ። ህዝቢ ክንዲ ሓቢሩ ነቲ ውሽጣዊ ሓባራዊ ጸገም ናቱ ክፈትሕ ፎከስ ዝገብር ኣብ ምብትታንን ኣብ ምብኣስን ኣብ ገለመ ድሕሪ ዝሰዓበ ዝመጽእ ዝነበረ ናይ ኣግኣዝያን ድዩ ናይ ካልእ ናይ ደቂ መታሕት ማዕርፍ ገለ ከምኡታት ኣሎ። ሕጂስ እንታይ እያ ምባል እያ? ንሕና ናይ ብሓቂ ሓቂ ዝበሃል ዘሎ እንታይ ማለት እዩ? ለውጢ ንቀርነልዮስ፣ ማን ቆርነልዮስ ዝበሃል ናይ ኩናማ ንዓይን ሓደ ድዩ እቲ ለውጢ ዝበሃል? ሓደ ኣብ ኣስካዊ ስርዓት ክምስርት ደልየ ኣለኹ ዝብልን ንኣነን ኣብ ምንታይ ኢና ንሰማማዕ? ስለዚ እቲ ተቃውሞ ንገዛ ርእሱ ናይ ኤትኒክ፣ ብኤትኒክ ገጹ ዝተፈናጨለ፣ ብሃይማኖት ገጹ ዝተፈናጨለ፣ ናይ ኣውራጃት ገጹ፣ so እቲ ብዙሕ እንከሎ እቲ ሃገራዊ ዓቕሚ ክተኣኻኸብ ኣይከኣለን እሞ እቲ ጫውጫውታን እቲ ካሊእን ናይቲ ካሊእ ስለ ዝዓብለለ እቲ ህዝቢ ፈሪሑ በቃ። ከምዚኦም ደኣ ኣነ እቲ ዝፈልጦ ሰይጣን ይሕሸኒ ከምዚ ዘይፈልጦ መልኣኽ ገለ ዓይነት ዝብል ኣመለኻኽታ ሒዙ ጸኒሑ። ስለዚ እዘን ዝተፈላለየ ሰለስተ ነገራት ኮንትሪቢዩት ገይሩ እዩ ህግድፍ ክሳብ ሕጂ ክቅጽል ዝብል ገምጋም ኣለኒ ማለት። ሓደ እቲ ሓፈሻዊ ኩነታት፣ እቲ ካልእ እቲ ናይ ህግድፍ ናይ ባዕሉ ናይ ሲስተም ከም ሲስተም እቲ ዝገብሮ ናይ ዓፈና፣ ዝተፈላለየ ንዓመታት ታሽም ዝገብሮ፣ እቲ ካልኣይ ድማ እቲ ናይ ተቃውሞ ድኽመታት፣ እዚ ኩሉ እንታይ ሽሙ ኮይኑ ኮምፓውንዲንግ ኤፌክት ወይ ከዓ ተደማማሪ ዝኾነ ሳዕቤናት ኮይኑ እሞ ሓደ ገጂፍ ኮይኑ ክብል ይኽእል እየ። ግን we can do it። ሕጂ እውን ክንገብር ንኽእል ኢና። ጥራይ ኣዝዩ ቅኑዕ ዝኾነ ንጹር ዝኾነ እንታይ ሽሙ ደው ክንብል ኣለና። ደው ኢልና ክግምገም ኣለዎ እዚ ኩሉ ነገራት። ናይ ብሓቂ ዓንተቦይ ዝብላ ዝነበርኩ እየ። ብመጀመርያ ብርእስኹም ጀምሩ። ንስኻ ናይ ሓደ ውድብ ተኾይንካ ናይ ውድብካ ብኡ ጀምር። ቀዳምነት ንዑ ክተጽሪ ፈትን። ንዑ ከየጽረኻ ኤርትራ ክትርኢ ኣይትኽእልን ኢኻ። ስለዚ ክግበር ይከኣል እዩ። ጥራይ ንሕና ካብዚ ናይ ቀደም ናይ ግርጭታትን ኣብ ናይ ቀደም ታሽሙ ዝተመስረተ ናይ ጀብሃ ሻዕብያን ካሊእ ኣውራጃታት ዝተሓወሶን ካሊእ ናይ መንነት ሕቶታት፣ ናይ ሃይማኖት ሕቶታት፣ ገለ ኣብ መወዳእታ ያ ጀማዓ እዛ ኤርትራ እንተ ደኣ ዘይረኸብናዮ ወይ ከም ገለ ኢልና ተመሊቓትና مع السلامة። ሓንቲ ዳስ እያ ዘላትና። እዛ ዳስ እዚኣ መጀመርያ እሞ ንዓዓ ታሽሙ ምግባር ሽዑ ብኸመይ ጌርና ንመቓቕላ ነታ ዳስ ክንሓስብ ንኽእል ኢና። እዛ ዳስ እዚኣ ግን ታሽሙ ኮይና እንከላ መጀመርያ ቦታና ክንሕዝ ገለሜታ ተዳፈትና ክትወድቀና እያ። ስለዚ I think that's ይኣኽለኒ ብዙሕ ተዛሪበ። ኦኬ፣ ታንክ ዩ። ኣብዚኣ ቀሪባ ዝነበረት ሕቶ ካብቲ ግብረ መልሲ ይስማዕ ኩሉ ተስፋ ገብር። ክቡራት ኣሕዋት፣ እንድሕር ዘይትርብሸኩም ኣላ ማይክሮፎነይ፣ እዚ ናብ ንቡር ዘሰጋግረና ጸቕጢ ክንገብር ክንክእል ኣለና፣ ንጽበ ኣለና ኢልካ ነርካ ነው። ማለት ክሳብ እዚ መንግስቲ ሲ ናብ ንቡር፣ መብዛሕትኡ ህዝቢ ኤርትራ ኣብዚ እዋን እዚ ከዓ ንኣብነት መንግስቲ ኣይኮንካን፣ ኣነ ኣይመረጽኩኻን፣ ዝኾነ ዓይነት ውክልና ኣይሃብኩኻን፣ መንግስቲ ኣይኮንካን፣ ክቃለሰካ እየ ንዝብል ዘሎ፣ ተቃሊሰ ክስዕረክ፣ እስኻ ግን ዝኾነ ዓይነት ለውጢ ከተምጻለይ ኣይጽበየካን፣ መንግስቲ ኣይኮንካን ንዝብል ዜጋ ኤርትራዊ ኣብዚ እዋን እዚ እንታይ ክንብሎ ንኽእል? ንኣብነት ሲ ኣነ እዚ መንግስቲ እዚ ዝበሃል ለውጢ ከምጽእ ጸቕጢ ክገብር ድየ ዘለኒ ወይሲ፣ ምኽንያቱ ህግደፍ እውን እቶም ደገፍቲ ኢና ዝብሉ ጸቕጢ ንገብሮ ኣለና ለውጢ ከምጻልና ንሱ ወይ ናብቲ ንቡር ከሰጋግረና ወይ ናብ ዲሞክራስን ፍትሕን ከሰጋግረና ዝብሉ ብዙሓት ኣሕዋት ኣብ ጎኒ ኢሳያስ ተጸጊዖም ኣብ ዲያስፖራ ምሳና ዝነብሩ ኣለዉ። መብዛሕትኡ ህዝቢ ኤርትራ ከዓ መንግስቲ ኣይኮንካን፣ ኣነ ውክልና ኣይሃብኩኻን፣ ብቕጽበት ስልጣንካ ኣረክብ ንዝብል ከመይ ገይሩ እዩ ካብኡ እቲ ለውጢ ናብ ዲሞክራሲያዊ ለውጢ ከሰጋግሮ ክጽበዮ ዝኽእል? ኣብዚአን ሲ እንድሕር ቁሩብ ክስታይ ክትገብረን ክኢልካ። ዋይ ሕጽር ኣቢልካ። ያ፣ እንታይ ይመስለካ ኣበይቲ፣ እቲ መንግስቲ ኤርትራ ሓደ መንግስቲ ኣይተወከለ ኣይተወከለን፣ ዋላ ሓንቲ እዚኣ ዘዛርብ ነገር የብላን። ልክዕ ከምዚ ትብሎ ዘለኻ ድማ ኣብ ንቡር ግዜ ህዝቢ ዝወከሎ እዩ፣ መንግስቲ እዩ፣ ክሰርሕ ነይርዎ። የለን፣ ነብኡ ገፅና ንከይድ ኣለና ኢና ንብል ዘለና። እታ ኣይወከልከናን ስልጣን ሕጂ ሃበና ትብል እውን እኮ ፀቕጢ እያ፣ ፀቕጢ እያ ትድሊ። ማለት ፀቕጢ ዘይትገብረሉ እንተ ኮይንካ ንህልውንኡ ፀቕጢ እንታይ ይመስለካ? መን እዩ እሞ እዚ ሓቲቱ ዘሎ? ኤኒወይ ሽምካ ታሽሙ ገብር ስለ ዘለኹ እየ። ሓይሊ መንእሰይ፣ ኣነ ሓይሊ መንእሰይ ሓይሊ መንእሰይ፣ መርሓብ፣ መርሓብ፣ መርሓብ። ተዳጋጊመን ዝመፃ ፅሑፋት፣ ተዳጋጊመን ሓንቲ ካብኣተን እያ እዚኣ ብብዝሒ መፅያ ስለ ዝኾነት ክስታይ ወሲዳ። ኡስታዝ መሓሙድ፣ ፀቕጢ ክንገብር ኣለና፣ እዚ ናብ መሰጋገሪ መንግስቲ ክፈጥር ትብል ኣለኻ። ኣነሲ ኣይደልን እየ፣ ሕጂ ክህበኒ ኣለዎ፣ እዚ ኣይመረፅኩን ዝብለኒ ሓደ ሓወይ፣ yes, you right፣ መሰልካ እዩ፣ ቀፅሎ፣ go ahead እየ ዝብሎ ኣነ። ግን እንታይ መስለካ፣ ኣነ ከምዚ እንተ ኢለ፣ ንስኻ ከምዚ እንተ ኢልካ፣ ምናልባት ከዘራኽብ ይህልዋና ዶ ኸውን፣ ኣብ ማእኸል ክንራኸብ ዶ ንኸውን ገለ ኢለ ክዛረቦ ክሰምዖን ቅሩብ እየ ማለት እዩ። እንታይ እየ መስለካ፣ እንተ ደኣ ንኣብነት፣ የስ፣ ብዝን ከምዝን ከምዝን ፅባሕ መንግስቲ ክቕየር ይኽእል እዩ፣ እዚኣ እንተ ደኣ ጌርና ኢሉ ዘእምነኒ ሰብ እንተ ደኣ ኣሎ፣ it's okay፣ ፀገም ዘሎ የለን ክሳብ ሎሚ። So ስለ ዘየለ፣ እታ ሓንቲ ትረኣየኒ ዘላ፣ ኣነ ፕራግማቲስት እየ። እንታይ ማለት እዩ እዚ? ኩሉ ግዜ ክኸውን ኣለዎ። እንታይ እዩ ሕጂ ዘሎ ንሪኦ ዘለና? እዝን እዝን ከ እንታይ ከምፅእ ይኽእል ኢለ ዝሓስብ እየ፣ ብዓቕመይ ማለት እዩ። ናይ ብሓቂ በዚሕና እዩ ዘሎ፣ ስምዒት ኣሎ፣ ህዝቢ ከምቲ ትብሎ ዘለካ እውን እዩ፣ ግን ግብራዊ ኮይና ኣይትስምዓንን እያ። ኤኒወይ ንኹያ ተድሊ፣ ውዳበ ተድሊ፣ ፀቕጢ ተድሊ፣ መንግስቲ ካልእ መማረፂ ከም ዘይብሉ ምስ ፈለጥ፣ ምስ ኣመነ ጥራይ እዩ መፂኡ ምሳኻ ክዛተ ዝኽእል። እንተዘይኮይኑ ነቲ ትብሎ ዘለካ ንዑ ሚቲጌት ዝገብር፣ ንዑ ዘፃንሕ፣ ንዑ ታሽሙ ዝገብር፣ ታሽሙ ኣብታ ምስ ሓረጉ ዝገበርኳ ቃለ መጠይቕ እውን ጠቂሰያ ነይረ። እዚኣ ገለገሊኦም ሲስተም ዘሎ፣ እዞም ዲሞክራሲን ብገለን ዝመፁ ትካላት ዘለዎም፣ ማእኸላይ ደርቢ ዘለዎም፣ እዚ ናይ ፍሪ ፕረስ ዘለዎም፣ ሶሳይቲ ዘለዎም፣ እዚኣቶም ኣብ ሻርዕ ወፂኦም ሓንቲ መዓልቲ ንመንግስቲ ሪዛይን ከም ዝገብሩ ይገብሩ እዮም። ዋላ ሓንቲ ከም በዓል ናትና ዝኣመሰለ ስርዓታት ግን ኣዚኻ ኣዚኻ ሓያል ዝኾነ ብካልእ መዋፂ ከም ዘየለ ክትገብር ኣለካ ማለት እዩ። ኣነ ሆፕ ናተይ እቲ ኣብ ውሽጢ ህዝቢ ኤርትራ ዘሎ፣ ኣብ ኤርትራ ዘሎ ህዝቢ ናይ ብሓቂ ሕቶታት የልዕሎ ኣሎ። ናይ ብሓቂ ንጡፍ ዝኾነ ቆልዓታ እዩ ዝገብረሉ ዘለዉ። ናይቲ መንግስቲ ከይተረፉ ነዚ ሕቶታት እዚ ይሓትሉ ስለ ዘለዉ ኣነ ተስፋ ኣለኒ። ሓንቲ ክብለኩም ዝኽእል ተስፋ ኣለኒ። I will give that government for 6 months, whatever, you know። ድሕሩ ኣንፈታት ተዳ ዘይረኺበ ምናልባሽ ሓመድ ዓዋተ ክንከውን ድሕሩ ማለት እዩ። You guys can call me and I can come to you። ፃወት እየ ዘሎ። እንታይ እያ እታ ካልኣይቲ ዝበልካያ? ንሳ ንሳ ንዓይ ናተይ ዋላ ሓንቲ ክንቦ ኢና። ድሕሪ ናብ ሕቶን መልስን ጋሻና ክኣክል እዩ። ኣቦና ኤነርጂ ኣሎ፣ እወ ንሓድነት ደሓር ነዕርፍ። ጎን ኣቦና ኤነርጂ። ይስማዕ ኣለኹ ዶ? ሓድነትና ጠሪብኪ ኣባ ፅንሒ እታ ጠለብ። ይስማዕ ኣለኹ ዶ? ጎን ኣቦና ኤነርጂ። እስማዕ ዶ ኣለኹ? ትሰምዓን ደለኻ? ሰምዓን ደለኻ? ኣነ ኤነርጂ እየ፣ ምእንቲ መን ኢኻ ከይትብል። መርሓባ ኤነርጂ። ክንደይ ደስ ምበለኒ መስለካ ኮንፍሮንቴሽን ክንገብር፣ ግን ሎሚ ዕዱም ኮንካ መጺኻ ስለ ዘለኻ፣ ከም ዕዱም ሕቶ ንሕቶ ናይዞም ኩሎም ተሳተፍቲ ወይም ተጋባእቲ ናይ ሕድሪ ጀጋኑና ንክትምልስ ስለ ዝኾነ ኣብ ሕቶ እየ ዝመጽእ እምበር ብዙሕ እዩ። ሓደ ካብቲ ሕጂ ግን እንታይ ኣብዛ መጨረሻ ብፍላይ ዝበልካያ፣ እቲ ለውጢ ካብ ውሽጢ እዩ ዝመጽእ፣ ካብ ውሽጢ ከዓ ምንቅስቃሳት ይረአ ኣሎ። እቲ ምንቅስቃሳት ከዓ ክዕወት እዩ። ካብ ሽዱሽተ መፂኡ ግን ከመይ ዝተዓወተ ክኸውን ኣሎ። ነቲ ኩሉ ዝሓበርኩ ፈሪ ነገር ኣላ፣ ነገር ኣላ ግን ዘይተረዳእ ቃላት ነቐምጦ ኣለና ትብል ነርካ። ወይምሲ መስርሕ ኮይኑ ንምዕባለ ሕብረተሰብ እዩ ዝጠቅም። ሓደ መንግስቲ፣ ኣነ መንግስቲ እየ ዝብሎ ፈትየ ኣይፈትየ ትብል። ኩሉ ዓይነት ባዕልኻ ከዓ ትፅውዖ ነርካ፣ ነናቱ ሽም ኣለዎ። ኣብ ዴሞክራሲ መንግስቲ ክበሃል እንከሎ እተን ባዕልኻ ዝገለፅካየን ሰለስተ ዓንድታት ዘለውወን ዝሓዘ ሓጋጊ ኣካል፣ ፈፃሚ ኣካል፣ ፈፃሚ እዩ ዝብል፣ መንግስቲ ይኮነ ዝብል፣ ፈፃሚ ኣካል ገቨርነር ማለት እዩ፣ ፈራዲ ኣካል። ኣብ ዲክታተር ስርዓት እንተኮይኑ ከዓኒ ስርዓት እንዲ ዝበሃል ስርዓት እዩ፣ ዲክታተራዊ ስርዓት ይፅዋዕ። ስለምንታይ እዩ ናይ ግድን መንግስቲ ክበሃል ዘለዎ? ሕጂ እዚ ክንጥንቀቕ ዘለና ሃገራት ክፈልጦ ከሎ መንግስቲ ኤርትራ ኣይኮነን ዝብላ፣ በቲ ሽም ሓንቲ ዲክታተር ናይ ኤርትራ መራሒ ኢለን እየን ዝፅውዖ፣ ናይ ኤርትራ መራሒ ኢለን እየን ዝፅውዖ። እቲ ሃገር ከም ሃገር ከም ኤርትራ ትፍለጥ ኣብ ዓለም ሓቅኻ። እቲ መንግስቲ ግን ዲክታተር ክኸውን ይኽእል እዩ፣ ንጉስ ክኸውን ይኽእል እዩ፣ ወይም እዚ ቴዎክራትስ ክኸውን ይኽእል እዩ። ብዙሓት ዓይነታት መንግስታት ኣለዉ፣ ወይም ከዓ ዴሞክራሲያዊ መንግስቲ ክኸውን ይኽእል እዩ እቲ መንግስቲ። ስለዚ ኣብዚአን ክልቲአን ሲ ወይ ምእራም ከዓኒ መንግስቲ ክትብል እንከለኻ ልክዕ ከምቲ መስርዑ ዳውላ ማለት እዩ። ኣፀቢቕካ ትፈልጦ ኢኻ። ዳውላ ማለትካ ድዩ? እዚኣ ነገር ዘላ። ወዲኻና? እወ። እቲ ዳውላ ዝበሃል ስቴት እዩ። ስቴት ይበሃል ብእንግሊሽ፣ ብትግርኛ እንታይ ከም ዝበሃል ኣይፈልጥን። ስቴት ዳውላ መንግስቲ ዝብሎ ዘለኹ ጋቨርንመንት እዩ ዝብሎ፣ ኣድሚኒስትሬሽን ክትብሎ ትኽእል ኢኻ፣ ጋቨርንመንት ክትብሎ ትኽእል ኢኻ፣ ዝተፈላለዩ ኣስማት ክወሃቦ ይኽእል እዩ። ጀነራሊ ጋቨርንመንት ክትብል ከለኻ ኦፍ ኮርስ ዘለናዩ ክሓቁፍ ኣለዎ። ኣብ ንቡር ግዜ ግን የብልናን ኢለ ኦልሬዲ ጠቂሰ ነይረ። ማለት እቲ ሓጋጊ ኣካል የለን ኣብ ኤርትራ። እቲ ፍርዳዊ ኣካል ዝበሃል እውን የለን። ብሕፅር ዝበለ ከምዚ ናይ ኤመርጀንሲ ዓይነት ስርዓት እዩ ኣብ ኤርትራ ዘሎ። ግን ብሓፈሽኡ ዘመሓድር ዘሎ እቲ ስልጣን ሒዙ ዘሎ እቲ መንግስቲ፣ እቲ ከም መንግስቲ ንብሎ እንተኮይና ማለት እቲ ናይ ታሽሙ ጋቨርንመንት ክበሃል ፀገም ይብልዎ እዮም። ኖርማል እዩ። ኤርትሪያን ጋቨርንመንት እዮም ዝብሎ ኩሉ ዓለም። ንሱ እዩ ንኤርትራ ወኪሉ ታሽሙ ዝገብር፣ መዓዝ ዝገብርን ንኤርትራ ዝገዝእ ዘሎ። ኣብዚ ግዜ እዚ ንኤርትራ ዝገዝእ ዘሎ ንሱ እዩ። ኣብዚ ግዜ እዚ ንኤርትራ ወኪሉ ምስ ኢንተርናሽናል ኣርጊመንት ዝገብር ዘሎ ንሱ እዩ። ስለዚ እቲ ጋቨርንመንት ግን ጥዑይ ድዩ ጥዑይ ኣይኮነን፣ ንዓና ዝበቅዕ ድዩ ኣይበቅዕን እንተ ደኣ ኮይኑ እቲ ሕቶ ኣብኡታት ካሊእ ኮይና እንተዘይቀተልናሉ ይሓይሽ። ኣብቲ ናይ ዴሞክራሲ ኤክሰርሳይስ ድዩ ወይስ መስርሕ ዝበልካዮም፣ ኩላተን ኤክስክሉሲቭ ኣይኮናን። እተን መስርሕ ከም ፕሮሰስ ወሲድና፣ ኤክሰርሳይዝ ድማ ከም ብትግርኛ እንታይ እዩ ዝበሃል? ምውሳእ ድዩ ዝበሃል? ወይ ድማ ምትግባር እውን ክኸውን ይኽእል እዩ። የተግብር ኣሎ ክበሃል ይከኣል እዩ። ግን ኣብ ምስታ ናይ ኢትዮጵያ ተኣሳሲረ ግን ይመሃሩ ኣለዉ ንምባል እየ እታ ኤክሰርሳይስ ይገብሩ ኣለዉ ዝበልክዎስ ይመሃሩ ኣለዉ። እቲ ይመሃሩ ኣለዉ ድማ መስርሕ እዩ። መስርሕ ስለ ዘሎ ኣብ ውሽጢ እቲ መስርሕ ትምሃር እቲ እዩ ማለት እዩ። So እቲ ናይ ቃላት ተዳ ኮይኑ ብኸማ ይመሃሩ ኣለዉ፣ እናወደቑ እናተስኡስ ይመሃሩ ኣለዉ። ኣብ ምንታይ ይመሃሩ ኣለዉ? ኣብ ውሽጢ እቲ መስርሕ ድልዱል ዴሞክራሲ ንምፍጣር ኣብ ዝገብርዎ ዘሎ መስርሕ ኣብኡ ይወድቁን ይትስኑ ኣለዉ። ንሕና እውን ብኡ ምሕላፍና ኣይተርፈናን፣ ግን ግድን ኣይኮነን። ከምዚ ኣብ ኢትዮጵያ ብሄራት እናተቃተሉን ደም እናፈሰሰን ዝኸውን፣ ምክንያቱ ንሕና ዝሓሽና ኢና ዘለና። ምክንያቱ እዚ ኩሉ ኣደራዕ ወሪዱ ህዝቢ ኤርትራ እቲ ሓደ ናይ ምዃን ድሌቱ ነቕ ኣይበለን ዘሎ። ስለዚ ደሓን ክንከውን ንኽእል ኢና። ተተድሊ ዘላ ምጅማር ጥራይ እያ። ገለ ዓይነት ይመስለና። I hope በሪሃትልካ ክትከውን። ወዲ ኣሎ። ኦኬ፣ ታንክ ዩ፣ ታንክ ዩ። ክንቅጽል ኢና። እወ ንሓድነት ኣለኻ ዶ ክቡር ሓውና ኣቦና? እወ ንሓድነት። ኣለኹ፣ ኣለኹ፣ ኣለኹ። የቐንየልና። ዝኾነ ኮይኑ ኣልጢፈ ኣብ ሕቶይ ከኣ፣ ብመጀመርያ ሰላም ንኩልኹም፣ ንኩልኹም። መጀመርያ ቀጺለ ከኣ ንጋሻና ማሕሙድ ሳልሕ እንቋዕ ደሓን መጻኻ። ስለዚ ናይ ብሓቂ ኣኽብሮት ኣለኒ ነቲ ክትብሎ ድምጽኻ። ስለዚ ከማኻ ይብዝሑ። ኣብ ሕቶይ ክኣቱ ብቐጥታ፣ ተደጋጋሚ ደኣ ከይከውን እምበር ኣነ እውን ኣብ ለውጢ እየ ክሓትት። ሕጂ እንታይ እየ ክብል ደልየ፣ ምስ በዓል ሓይሊ መንእሰይ ተሰሓሕበና ሓንቲ ነገር ኣላ። እንታይ እያ? ካብ ዓዲ ዝመፅእ ለውጢ ዝብል እምንቶ እንዲ ዘለኒ፣ ከምቲ ዝበልካዮ ካብ ውሽጢ ዝመፅእ ነው። ነዞም ኩሎም ንቃለስ ዘለና ከደኣ ከመይ ጌርካ ኢኻ ካብ ውሽጢ ዝመፅእ ለውጢ ትብል ይብሉና እንዲዮም በዓል ሓይሊ መንእሰይ። እዚ ኩሉ ንቃለሶ ዘለና ኸ ሰምዓኒ እንድሕር ኣሊኻ ኢኻ። ሕጂ ኸዓ እንታይ ክብል ደልየ ኣነ ክብል ደልየ ዘለኹ፣ ከምቲ ዝበልካዮ ካብ ውሽጢ እዩ ዝመፅእ ለውጢ ዝብል እምንቶ ኣለኒ። ምክንያቱ እታ ትድከር ዘላ፣ እቲ ዝድከር ዘሎ፣ እቲ ዝእሰር ዘሎ፣ እታ ትእሳር ዘላ፣ እቲ ግዳይ ኮይኑ ዘሎ ህዝቢ ኤርትራ እሱ እዩ ለውጢ ከምፅእ ዝኽእል። እሱ ኸዓ መሰረታዊ ለውጢ ኢለ ድኣምን። እዚ ደንበ ተቃውሞ ብዘየገድስ ይቃለስ እንድዩ ዘሎ። እንታይ ደኣ፣ ሓድነት ስለ ዘይገበረ፣ ስምረት ስለ ዘይገበረ፣ ሰፊሕ ግንባር ስለ ዘይገበረ፣ ነቲ ህዝቢ ውሽጡ ዘሎ ከዓ ኣጆኻ ስለ ዘይበለ እምበር ኣሽነይ በለ ኢሉ ክኣቱ ዝብል እምንቶ ይብለይን። ግን እቲ ክገብሮ ዝነበረ ከምቲ ክበሃል ዝፀንሐ ጥርናፈ ከርኢ ነይርዎ። ዝኾነ ኮይኑ እንታይ ክብል ደልየ፣ እታ መንግስቲ ኤርትራ ሲ ገለ ፀቕጢ ክግበሮ ኣለዎ ለውጢ ክገብር ዝብል ገለ ዝገለፅካ ኮይኑ ተሰሚዕኒ። ስለዚ እዚ ዘሎ መንግስቲ፣ ህግደፍ ማለት እየ፣ ህግደፍ፣ መራሕቲ ህግደፍ ፅገናዊ ለውጢ ደኣ ምናልባት ከምፅኡ ይኽእሉ እምበሪ መሰረታዊ ለውጢ ኣይከምፅኡን እዮም። ህዝቢ ኤርትራ ዘዕግብ ዝብል እምንቶ እዩ ዘለኒ። ካብቶም ግዳይ ዝኾኑ ኤርትራ ዘለዉ መሰረታዊ ለውጢ ከምፅኡ ይኽእሉ ዶ ኢልካ ትኣምን? ገለ ሓበሬታ ነዚ ሩምና፣ ነዚ ናይ ሎሚ ምሸትና መደረኻ እንተመለሽካሉስ እንታይ መስለካ? ስለዚ መሰረታዊ ለውጢ ደኣ እምበር ፅገናዊ ለውጢ ዘድልዮ ኣይኮነን ህዝቢ ኤርትራ። እሞ ዋደ እየ ክብል ደልየ እሞ የቐንየለይ። እንተተመሊሻ ኮይና ከዓኒ ደሓን ስገራ ክብለካ እየ። የቐንየለይ። ኦኬ፣ እወን ሓድነትና፣ ታንክ ዩ። ያ፣ ቅልጥፍ ኢለ ታሽሙ ገብረ፣ እታ ናይ ውሽጥን ደገን ትበሃል ብጂኦግራፊ ፕሮክሲሚቲ ናብቲ ቀንዲ ዓውዲ ቴትር ዘሎ መን እዩ እቲ ዝቐረበ፣ እዚ ወሳኒ እዩ። ኣብ ፖለቲካዊ ምንቅስቃስ ይኹን ኣብ ዝኾነ ይኹን ለውጢ ትገብሮ ፕሮክሲሚቲ is very very important። እቲ ኣብ ኤርትራ ዘሎ ዝያዳ ነቲ ውሽጢ ኤርትራ ዝካየድ ዘሎ ምንቅስቃሳት ንሱ እዩ ዝፈልጦ፣ ንሱ ናብኡ እዩ ዝዓርፍ ዘሎ። እዚ ንሱ ዝያዳ ታሽምሎ ብፐርሰንቴጅ ደረጃ እንተርኢና ድማ እቲ ኣብ ውሽጢ ኤርትራ ማለት እቲ ኣብኡ ዘሎ ዝበዝሐ ህዝቢ እዩ። ብዓይነት ናይ ወፃኢ ይኹን ዝሓለፈ ዕድላት ይኹን ክንሪኦም ከለና ብዙሕ ብዙሕ ታሽሙ ዝገብሮ እውን ንሱ እዩ። ንሕና እውን ኣካሉ ኢና። እንታይ ማለት እዩ እዚ ዳይኮቶሚ ንምግባር ኣይኮነን። ኣብ ውሽጥን ደገን እቲ ውሽጢ ዘሎ ከም ተፃራሪ ዘይምርኣይ፣ ንሕና ንመላላእ ኢና። እቲ ኣብ ደገ ዘሎ ነቲ ኣብ ውሽጢ ዘሎ እዩ ዝምልኦ። ኩላትና ኤርትራውያን ኢና። ኣብ ደገ ኢሎም ብዙሕ ብዙሕ ናይ ኤርትራዊ ሕብረተሰብ ስለ ዘሎ ንዑ ኢግኖር ክትገብሮ ኣይትኽእልና። እቲ ንሱ ዝገብሮ ዘሎ ምንቅስቃሳት ድማ ኣዝዩ ግን እንታይ ክንገብር ኣለና ንሕና ኣብ ክንድኦም ኮይንና ወይ ከምዚ ንሕና ኢማንሲፔት ክንገብሮም ኢና ገለ ዝበሃል ኣብ ገለገለ ፅሑፍ ሃገር ዘዕረቐኒ ብኸምኡ ዓይነት ኣተሓሕዛ ኣይኮነን ክግበር ዘሎ እቲ ኣዘራርባ። ንሕና ሊበሬት ክንገብሮም ዘይኮና ንሳቶም ንገዛ ርእሶም ኣካልና እዮም። ርእሶም ሊበሬት ክገብሮ ርእሶም እቲ ለውጢ ከም ንኸምፅኡ ክንሕግዞም ክንክእል ኣለና። እቲ ስትራቴጂ እቲ ታሽቡ ናይ ሓቂ ብከምኡ እንተ ቃኒናዮ ድማ ከም ተመላላእቲ እቲ ኣብ ደገ ዘሎ ናይ ብሓቂ እቲ ናይ ህዝቢ ኤርትራ ብሓፈሽኡ እቲ ኣብ ውሽጢ ዘሎ ድማ እንታይ እዩ ባህግታት ናቱ፣ እንታይ እዩ ድሌታት ናቱ፣ እንታይ እዩ ቀዳምነታት ናቱ እንተ ፈሊጡ እሞ እቲ ኣብ ደገ ዝግበሮ ዘሎ ምስኡ ዝተቓነየ ጎስጓሳት እንተ ኣካይዱ ንዕኡ እዩ ዘቀላጥፍ ማለት እዩ። እኮ ኩላትና እቲ ውሽጢ ንዓና እዩ ዝድግፈና፣ ንሕና ከዓ እቲ ውሽጢ ዘሎ እዩ ከምኡ ኢና ዓዓ ንብል ዘለና። ግዜና ቀቲልና፣ ናይ ደቅና ግዜ ቀቲልና፣ ዘዝከኣለና ነንእሽቶ ንገብር ዘለና ነዚታት እዩ። እዚ ግን ብኹም ናይ ሶ ኣብ መወዳእታ እንታይ ብፍላይ ንሕና እቶም ብጣዕሚ ሃምብል ክንከውን ኣለና። ርእስና እቲ ክንገብሮ ንኽእል ኣዝዩ ውሱን እዩ። ወፃኢ ዘሎ ወፃኢ እዩ ዘሎ። ግን እንተ ናይ ሓቂ ስትሪምላይን ጌርና ናትና ኣሰራርሓ ምስቲ ህዝቢ ኣብ ውሽጢ ህዝቢ ምስ ቀዳምነታቱ እቲ ንሱ ዝግደሰሉ ኢሹስ ናቱ ምስኡ እንተ ጠጠው ንብል ኮይንና ናይ ሓቂ ኢፌክቲቭ ይኸውን እቲ ናትና ታሹ ማለት እዩ። ብዛዕባ ፐርሱዌዥን እዩ። ከመይ ጌርካ ፐርሱዌት ትገብር ሓደ፣ ከመይ ጌርካ ተእምኖ፣ ዓሚፅካ ክተኺዶ ትኽእል ኢኻ። ንሱ ግን ኣሚኑልካ ወይ ሕራይ ኢሉካ ማለት ኣይኮነን። ብጣዕሚ ዝሓዘ ሰብ ክኸይድ እዩ፣ ግበር ዝበልካ ክገብር እዩ። ግን ኣእሚንካ ፐርስዌድ ጌርካ ትሕዞ ሰብ ግን ናይ ብሓቂ ዕፅፊ እዩ። ምክንያቱ እሱ እውን ኣካል ናይቲ መስርሕ ምዃኑ ስለ ዝርድኦ ማለት። ስለዚ ፖለቲካ ኩሉ ግዜ ብዛዕባ ከመይ ጌርካ ተእምኖ ንሓደ ሰብ፣ ከመይ ጌርካ ተእምኖ ንሓደ ክፋል ሕብረተሰብ እዩ። ኣብ መወዳእታ ድማ ክንደይ ፎሎወርስ ጌርካ፣ ክንደይ ሰዓብቲ ጌርካ፣ ብሕፅር ዝበለ እዚ እዩ። ኣብቲ ናይ ፅገናውን መሰረታውን ዝበልካዮ ኣነ ብእውነት ክነግረካ እታ መሊሳ ነይረ መስለኒ ቅድሚ ሕጂ፣ እቲ ዝዛረበ ዘሎ ህግድፍ ነብሱ ክዕሪ ኣሎ፣ ነዚ መድረክ ክመርሕ ኣለዎ ክብል እንከለኹ፣ ህግድፍ ንክመርሕ ኣይኮነን፣ ግን ነዛ ዛላ ሓፃር ግዜ ነዛ መሰጋገሪ ዛላ ንሱ ስለ ዘሎ ንሱ ይገብር፣ ካሊእ ዝገብር ኣካል ስለ ጥራይ እዩ። ፅገናዊ ለውጢ ይግበር ኣይግበር ኣንተወይ ጌራ ነይረ፣ ናቱ ቡድን ርእሱ ድሕሪ ሕጂ ኣብ ኤርትራ ኤፌክቲቭ ዝኾነ ፖለቲካዊ ሓይሊ ክኸውን እንተ ዝኽእል ኮይኑ ንኩሎም እቶም ፖለቲካዊ ሓይልታት ባይታ ሂቡ፣ ብቅዋም ብሕጊ ናይ ኤሌክሽንስ፣ ብነፃ ዝኾነ ኮሚሽናት ዝካየድ ፖለቲካዊ ስራሕ ኣብኡ ክወዳደር ዝኽእል እንተ ኮይኑ ብዛይካ ዳስ ካሊእ ምርጫ የብሉን። ርእሱ እንተዘይሐዲሱ ድማ ትርጉም የብሉን ማለት እዩ። ስለዚ እሱ ብኸማይ መሰረታዊ ለውጢ የምፅእ ድዩ ሕጂ? ኖ፣ መሰረታዊ ለውጢ ነምፅእ ንሕና ኢና። መሰረታዊ ለውጢ ህግድፍ ከምፅእ ዝኽእል ነይሩ እንተዝኸውን ቀደም መምፆ ነይሩ። 27 ዓመታት ኣይምተፀበና ነርና። ንሕና ግን እንታይ ንብል ዘለና? መድረክ ክኽፈት ኣለዎ። ህዝቢ ኤርትራ ዝመረፆ ሓደ መሰጋገሪ መንግስቲ ክቐውም፣ እዚ መሰጋገሪ መንግስቲ ምቋም ድማ መሰረታዊ ለውጢ ማለት እዩ። ናብ መሰረታዊ ለውጢ ማለት እዩ ብሓፂሩ። ናይ ንህግድፍ እሞ ሓደ ነፃ ዝኾነ መሰጋገሪ መንግስቲ ከተቕውም እንተ ደኣ ኬድካ ለውጢ ኣምፂእኻ ማለት እዩ። ሽዑ ኩሉ እቲ ኢሹስ ዝበሃል ዘሎ ኣብኡ ክዝረበሉ ክእል ማለት እዩ። ከም ስርዓት ንሓደ መሰጋገሪ ቻርተር ድዩ ወረቨር ተገይሩ ከምኡ እቲ ዓንተወይ ዝብሎ ዝነበርኩ ናብ ሓደ ህዝባዊ መንግስቲ ከሰጋግር ይኽእል ማለት እዩ። ስለዚ መሰረታዊ የምፅእ ድዩ ኣይመፅእ? ኖ፣ ህግድፍ ከምቲ ዘለዎ ከምቲ ንሕና ንፈልጦ ኣኺሉ እዩ። ስለዚ ንሱ ኣነ እንታይ ዝብሎ ዘለኹ ብጥዕናኻ ግዘ ኣለካ ብፅቡቅ ኣመሓላልፎ። ድሕሩ ርእስኻ ሐዲስካ ርእስኻ ሓፂብካ እንተ ደኣ ማዕረ ካልኦት ኮይንካ ክትወዳደር ደሊ ኮይንካ ብመሰረት ናይቲ ቅዋም ዝመፅእ ዘሎ እዩ ማለት እዩ። ሓድሽ ቅዋም እኮ ክህነፁ ድሕሩ እዞም ኩለን ውድባት ንሪአን ዘለና ኣብ ወፃኢ እውን እኮ ፓርትታት ኣይኮነን እየን ኣብ ኤርትራ። ከምኡ ሓሳብ እንተ ደኣ ኣለኩም ዓመት 30 ዓመት ካብ ኤርትራ ወፂኡ ነይሩ፣ ሕጂ ካብ ጀርመን ተበጊሱ ወይ ካብ ኤርትራ ወይ ካብ ብሪጣንያ ተበጊሱ ንኤርትራ ክገዝእ እየ ዝብል ኣተሓሳስባ እንተ ደኣ ኣሎ ብጣዕሚ ግጉይ እዩ። ስለዚ እዘን ውድባት እዚኣተን ከም መጓሳጎሲ ክኾና ክእላ እየን። እቲ ናይ መሰጋገሪ እዋናት እውን ክዝረበሉ ክእል እዩ፣ ታራ ክህልዎ ንክእል እዩ። ከምኡ ንንየው ግን ሌጣ ካብ ነፃ ዝኾነ መበገሲ ኢና ክንብገስ ዘለና ብመሰረት ናይቲ ሓድሽ ሕጋጋትን ብመሰረት ሓድሽ ቅዋማት ርእይቶ ናተይ እዩ እዚ ማለት እዩ። I think that ኣብኣ ቀጠው ክብል እየ። ሄሎ። ኣጆኻ ኣጆኻ። ሓደ ሓደ ግዜ ከምኡ ናይ በዓል ናፅነት ተኹሲ ግን ዘይምፍላጥ። ሓንሳብ ሰማዕኪ። ከይፈካ ክባረክ። ሓደ ሓደ ግዜ ናይ በዓል ናፅነት ገለ ናይ ምጅማር ብረታዊ ቃልሲ ጠራራዕ ክብል ከሎ ጠራዕራዕ ነብላ ኢና ከይትስንብድ ኢለካ ማይክ ሒዘልካ። ሓይሊ መንእሰይ ናባኻ መድረክ። ኦኬ ሶሪ ክስታይ እታ ማይክ ኣይፀናሕትን ኣይተሓዙልና። ሕጂ ስማዕ ኩሉ ተስፋ ገብር። ኦኬ ጋሻና 2 ሰዓት ሒዝናዮ እንዲና ድንጉይ ኢልና ስለ ዝጀመርና ኢና ከማን ኣይተሓዙልና። ንጋሻና እውን ደንጉና ስለ ዝጀመርና ቁሩብ እተን 2 ሰዓት ናብ ዕረፍቲ ክንከይድ ኢና። ኣብ ሪጋ ዘለኹም ኣብታ ዘለኹም ጽንሑ። ጋሻና ቁሩብ ናይ 7 10 ደቂቕ ዕረፍቲ ክንገብረልካ። ነዊሕ 2 ሰዓትን ገለ 20 ደቂቕን መደረ ሂብካ እሞ ቁሩብ ዕረፍቲ ጌርና ናብ ሕቶን መልስን ክንቅጽል። ክቡር ጋሻና ትሰምዕ? ያ ሰማዕካ ኣለኹ። ሰማዕካ ኣለኹ። እወ እታ ማይክ ዋላ እንድሕር ወሪድካ ጥራሕ እንደን ስቕ ኢለ ገዝፈ ዶ? ስቕ ኢለ ዝደርፈሉ? ኖ፣ ክተውርዳ ትኽእል ኢኻ። እንተውሪድካያ ንዓኻ ጥዕመካ፣ ትንቀሳቐስ ናጻ ኾንካ። እንተኡ ገዲፍካያ፣ ኣብ ዕረፍቲ የለኻን፣ ኩሉ ንሰምዖ ንኽእል ኢና። ኦ፣ ኦኬ፣ ያ፣ ያ፣ ያ። ኦኬ፣ ሶ ላክ ትብል ዘላ ንዓ ክጸቕጣ ድየ? ወላ ሓንቲ ነታ ላክ ክሊክ ተጌርካያ ተውርደካ እያ ባዕላ። ሓንቲ ክሊክ። ደሓር ከኣ ዳብል ክሊክ። የስ፣ ኣውሪዳትካ። That's all. That's all. ሓድነትና ተቐሪብኪ ዘለኺ። ሓይሊ መንእሰይ፣ I hope ጋሻኻ መጺኡ ክኸውን ይኽእል ይብል። ሕጂ ኣሎ ከማን ኢዱ ሓፍ ኣቢሉ ነይሩ። ስማዕ ኣለኹ ዶ? ስማዕ ኣለኹ? የላ። ኦኬ፣ ቴንክ ዩ። ሓይሊ መንእሰይ ኣለኻ ዶ? መጺኻ ዲኻ? መጺኻ ዲኻ? ኣለኹ፣ ኣለኹ፣ ክብርቲ ሓፍትና። ታንክ ዩ፣ ታንክ ዩ፣ ታንክ ዩ። ካብ ሕጂ በርቃዊ ዝኾነ ከይትህሉ ኢለ ሃሰስ ክብለካ ኢለ እሞ ናባኻ መድረኽ። ታንክ ዩ፣ ታንክ ዩ። በርቂ፣ በርቂ፣ በርቂ ዝኾነ ደርፍታት። ታንክ ዩ። ከምቲ ኩሉ ሻዕ ሓድነትና፣ ናይ ብሓቂ። ናይ ጽባሕ ኣጋይሽና ኣብኡ ከለኹ ንእግሪ መገደይ ከምዛ እንፍንዋ ዘለና ሓበሬታ ኣቶ ሃይለ ክፍለ ኣሎ። ናይ ጽባሕ ጋሻና፣ ብኒክኔም ጎተና ንፈልጦ ንኸውን መብዛሕትና ተሳተፍቲ ናይ ፓልቶክ። ምስኡ ዲቤት ዝገብር ጽባሕ ዲስካሽን ኣለና ናይ ክልተ ኤርትራውያን ፍስሃየን ኣስመሮም፣ ፍስሃየ ኣስመሮም፣ ሓውና ሃይለ ወይ ጎተና ንፈልጦ። ኣገዳሲ ኣርእስቲ ኣልዒልና ኣለና ጽባሕ። ብጣዕሚ ደለይቲ ፍትሕን ነዚ ኩነታት ኣብ ኤርትራ ዘሎ ከምቲ ዘለዎ፣ ገለ ለውጢ ክመጽእ ይኽእል እዩ እሞ ንጸመም ኢሎም ዝኸዱ ዘለዉ ኣሕዋትናን፣ ኣብ ጉዳይ ሃገር ዘሎ ፍልልያትናን እንተኾነ ከኣ ኣማሲኡ ከኣ ሓቢርና ከመይ ጌርና ኢና ጉዳይ ሃገር ንፈትሕ ዝብል ዘተ ወይ ኣርእስቲ ጽባሕ ናይ ጽባሕ ኣጋይሽና፣ ክልተ ዝተፈላለየ ርድኢት ብዛዕባ ሃገርና ኤርትራ ዘለዎም ኮይኖም፣ ግን ፍልልያቶም ኣብ ምንታይ እዩ ዘሎ? ጽባሕ ክልተ ኣጋይሽ ዓዲምናልኩም ኣለና። I hope ተሳተፍቲ ክትኮኑ ነቲ ናይ ጽባሕ ሒዝናዮ ዘለና መደብ፣ ከም ናይ ሎሚ ናይ በርሊን ታይም ሰዓት 8 እዩ ክጅምር። ንቕጽል ኢና እሞ ክቡራት ኣሕዋት፣ ኣብ ናይ ሎሚ ዘሎ መደብና፣ ኣቶ መጺኡ ክኸውን ይኽእል ተስፋ ገብር። ኣብ ኣሕመድ ሳልሕ ኣለኻ ተኾንካ ምሳና፣ ጋሻና ናብታ ናይ ሎማዓንቲ መደብና ክንከይድ ኢና። ክቡራት ኣሕዋት፣ ዕረፍቲ ተዋሂብናያ ነበርና፣ ወዲና ኢና። እንተዘይተጋገ ሕጂ ኸ ኣለኻ ተኾንካ ኣብ ሪጋ ዘለኹም ምልክት ምሃቡኒ። ክቡራት ኣሕዋት፣ ኣብ ሪጋ ዘለኹም ምልክት እናሃብኩም። ኦኬ፣ ክንቅጽል። ኦኬ፣ ጋሻና ተመሊስካ ኣለኻ ዶ? ጋሻና ምሳና እንተለኻ ኮንካ ተመሊስካ ተለኻ። ሰማዕና ኣለኻ? ሽግረይ። ታንክ ዩ፣ ታንክ ዩ ጋሻና። እሞ ክንቅጽል ኢና መደብ ሕቶና ናብ ሓውና፣ ሕጂ ኸ ንዓኻ ክቡር ሓውና። የቐንየለይ፣ የቐንየለይ። ኣለኹም ዶ? ሰላማት ንኹልኹም። ኣለኹ ዶ? ስማዕ ኣለኹም? ኦኬ፣ ታንክ ዩ። ጋሻ ሰምዓኒ ህልኹን ተስፋ ገብር፣ እንቋዕ ደሓን መጻኻ። መርሓባ ሃኒባል፣ ሰላማት፣ ሰላማት። ሕቶ ኣለኒ፣ ጋሻ፣ እንታይ እየን ሕቶይ? መንግስቲ ኤርትራ፣ ግዝያዊ መንግስቲ ኤርትራ ክምስረት ከሎ ኣብ 1994፣ 95 ካብ ተጋደልቲ ህዝባዊ ግንባር ነበር ወይ ካብ ህግደፍ፣ ኣብቲ ዳሕረዋይ ህግደፍ ዝተባህሉ ኣባላት ነይሮሞ። እዞም 75 ኣባላት ህግደፍ ዝነበሩ፣ ካብኣቶም ኣነ ዝፈልጦም ስጋብ ሕጂ 16 ጥራሕ ተሪፎም ኣለዉ። ብሂወት ኣለዉ ወይ ኣብ ስርዓት ዘለዉ። ሕጂ ንስኻ እንታይ ክትብል ጸኒሕካ? መንግስቲ ዋላ እዚ ሕጂ ዘሎ መንግስቲ፣ መንግስቲ እየ ድብለልካ፣ እሱ መሰልካ እዩ። ካብዞም 16 ሰባት ግን ስጋብ ሕጂ ካብ 1994 ድሕሪ ናቕፋ ጉባኤ ገይሩ ዘይፈልጥ ሓደ ህግደፍ ዝብል ውድብ ንኤርትራ ከም መንግስቲ ይመርሓ ኣሎ። ሕጂ ሙሉእነት ከማን የብሉን። ንመንግስቲ ንክኸውን ሙሉእነት ዘይብሉ እየ ዝብሎ ኣነ። ጉባኤ ገይሩ ዘይፈልጥ ውድብ እዩ። ከም ውድብ ዘይተፈልጠስ ከም መንግስቲ ከዓ ፈልጦ ትብለና ኣለኻ። ሕጂ ንዓይ ዝተሃራረመ ሓበሬታ ኮነኒ ኣሎ። ግን ንስኻ በቲ ንዓኻ ዝመስለካ ይረኣየካ ኣሎ ማለት እዩ። ሕጂ እንታይ ክብል ደልየ? እንድሕር ደኣ ነዚ ከምዚ ኢሉ ዘሎ ዓንዩ፣ ኣነ ዓንዩ እየ ዝብሎ፣ ካብ 75 16 እንድሕር ተሪፎም ዓንዮም ማለት እዩ። ነዚ ዓንዩ ዘሎ ኳናሲ ከመይ ገይሩ እዩ መሰጋገሪ መንግስቲ ክገብር እዩ ወይ ለውጢ ከምፅእ ኢልካ ትኣምን ይብል። የቐንየለይ። ሄሎ። ተሰሚዐ ደ? ስማዕ ኣለኹ ዳኒ? እዋ፣ ኣለኻ ኣለኻ ሰሚዕኻኒ ዶ? እወ ሰሚዐካ እየ። ኣይሓዝኮን ተሳጓኻ ኣይሓዝኮን። እታ ሳጓ ክነግረካ ዶ? እታ ድፋዕኻ ዝነበረት ኣብ ግንባር ደቀምሓረ ተሰብ ትበሃል ዓባይ ጎቦ ንሳ እያ። ኔርካ ዶ? ብዘየገድስ ግደፎ። መሰልካ እዩ። እንታይ መስለካ ትርጉም ኣለዎ ድዩ? Whether we call it መንግስቲ ንበሎ ኣይንበሎ ትርጉም ኣለዎ ድዩ? ኣነ ንዓይ ትርጉም ዘሎ ኣይመስለንን። I don't know። ኣነ መንግስቲ እየ ዝብሎ። ካልእ ክሰምዮ ዝደሊ ካልእ ስም ክህቦ ዝደሊ ሰብ ከዓ መሰል ናቱ እዩ። መወዳእታ ግን እዘን ዝበልኩወን እየን እታ ንዓይ ትረኣየኒ ማለት እዩ። ካልእ የለን፣ ፖሲቢሊቲስ የለን፣ ዕፁው እዩ ኣይኮንኩን ዝብል ዘለኹ። ክህሉ ክእል እዩ። እታ ንዓይ ትረኣየኒ ዘላ ግን እዚኣ እያ። ኣነ ግን ኣሕዋት ክሳብ ሕጂ ቻለንጅ ይገብር ኣለኹ። እንታይ እታ ኦልተርናቲቭ እየ ዝብል ዘለኹ። ኦልተርናቲቭ እንተ ኣሎ ንገሩና። ኣብ ወርሒ ድዩ 2 ወርሒ ድዩ 3 ወርሒ ድዩ ካልእ ኣሎ ነዚ ኣልጊስና በቃ ታሽሙ ንገብር ኢና ዘብል ታሽሙ እንተ ኣሎ ኣነ ክሰምዕ እደልየ። And ፀገም ይብለይን ማለት እዩ። እታ ንዓይ ትረኣየኒ እዚኣ እንታይ መስለካ መንግስቲ ክእለ ኣለዎ ምባል ስቴትመንት እዩ። ስቴትመንት እዩ። ኤኒባዲ መንግስቲ ክእለ ኣለዎ ክብል ይኽእል እዩ። እቲ መንግስቲ እዚ ብቑዕ ድዩ ብቑዕ ኣይኮነን እንተኮይኑ እቲ ሕቶ ብቑዕ ኣይኮነን። ብቑዕ ኣይኮነን። እቲ ዘለናዮ መድረክ ድማ ናይ ብሓቂ ለውጢ ኣይኮነን። ለውጢ ሎሚ ለውጢ 10 ዓመት ቅድሚ 15 ዓመት ክመፅእ ግብኦ ነይሩ። So ኣብኡ ዘካትዕ ዋላ ሓንቲ የለን። ኣብቲ ሽም መንግስቲ ዲና ንብሎ መንግስቲ ኣይንብሎን ዋላ ሓንቲ ብኡ ግዜና እንተዘየጥፋና ንሱ እዩ ዝገዝእ ዘሎ። ከምቲ ዓንተወይ ዝበልክዎ ንሱ እዩ ከዓ ሪኮግናይዝ ዝኾነ ካሊእ ንኤርትራ ወኪሉ ሪኮግናይዝ ዝኾነ ፖለቲካዊ ኣካል የለን። ሓቂ እንድያ እዚኣ። ንምንታይ ኢና ንሃድማላ ዘለና? So ግን እንተ መሰል ናትካ እዩ። እዚ ሽፍታ እዩ እንተ ኢልካዮ ዋላ ሓንቲ ኣነ ፕሮብሌም ይብለይን፣ ፀገም ይብለይን። ንዓይ ጥራይ ሽፍታ ኣይትበለኒ እምበር ነቲ መንግስቲ ሽፍታ ኢልካ እንተፀረፍካዮ ፀገም የለን ማለት እዩ። ስለዚ እንታይ መስለኩም ኣሕዋት ኣብ ሴማንቲክስ ወይ ከዓ ኣብዚ ናይ ቋንቋ ኣብኡ ግዜና እንተዘየጥፋእና ይሓይሽ። ንስኻ ተጋዳላይ ኔርካ ዝርዳእኒ ዘሎ ሜዳ እንታይ ኢና ንብል ኔርና? ኣብ ግብሪ ኣብኣ ክንረኣይ ኢና ንብል ኔርና። እንታይ ከዓ ክንፈላሰፍ ግዜ ኣይነበረናን። ሰብ ይሰርሕ ነይሩ 24 ኣወር ይጓየ ነይሩ። ሎሚ ከም ገለ እንተ ኮይንካ ንስኻ ከምዚኻ ከምዚኻ እንተ ወይ ፅባሕ ክንረኣይ ኢና ይባል ነይሩ። ፅባሕ ይመፅእ ነይሩ፣ ኣብኡ ይረኣየ ነይሩ ሰብ። እንታይ ማለት እዩ? ሰብ ይስራሕ ነይሩ፣ ውፅኢት ነይሩ። 1984 1985 84 ንቅድሚት ዝኸድናላ እያ ነይራ። 86 ከምኡ ዝኸድናላ፣ 87 ከምኡ ዝኸድናላ፣ ከምኡ ዓይነት እዩ እቲ ኣሰጓጉማ ነይሩ። ኣንቲክስ ግዜ ነጥፍእ ኣይነበርናን። ምክንያቱ ኣብታ ግብሪ ኢና ንኸይድ ነርና። ስለዚ እቲ ዝበለፀ እንታይ ኣብ ምንታይ እንተድሃብና እዩ ይሓይሽ ክንዲ ኣብ ሴማንቲክስ ወይ ኣብ ናይ ላንቋ ናይ እንታይ ቋንቋ ኣብ ኣስማትን ጀነራል ስቴትመንት ምግባር። ኣነ ኢሳያስ ዲክቴተር እንተበልኩ ክብሎ እየ ብሎ እየ ብዝተፈላለየ ግዜ። ንሱ ዲሞክራሲያዊ ኢልና ይፈልጥ እዩ። ኣክቹዋሊ ዲሞክራሲያዊ እንተዘይልካ ምናልባሽ ሓሳስያ ይገብረሉ ይኸውን። ምክንያቱ so እዚ መንግስቲ ናይ ህግድፍ ይኺድ ኣይኺድ መንግስቲ ድዩ መንግስቲ ኣይኮነን ኣብኡ ግዜ እንተዘይጠፍአ ዝበለፀ እዩ። ሎሚ ናይ ብሓቂ ብዙሕ ተፈቲኑ እዩ፣ ብዙሕ ተፈቲኑ እዩ። እዚ ኮንፍሮንቴሽናል ዝኾነ ንስኹም ናይ ህግድፍ ኢኹም፣ ኖ ንሕና ኢና ስሩያት ደለይቲ ፍትሒ፣ ኖ ንስኻ ሕውስዋስ ኣለካ ደላይ ፍትሒ ኮንካ፣ ኖ ንዓባ እዚ እንታይ ክግበር ኣሎ ሳቱ ሶም እዮም ኣትዮምና ክንደይ ኢና እኮ ተፀሪፍና። ኣነሲ ዝገርመኩም ርክብ የብለይን ምስ ህግድፍ፣ ሓንቲ ርክብ የብለይን። ክሳብ ሎሚ ግን ከምዚ ናቶም ልኡኽ ገለገለ ዝገልፁ ሰባት ክሳብ ሕጂ ኣለዉ። ብዙሓት ኣባላት ናይ ህዝባዊ ግንባር ዝነበሩ ኣብዚ ተቃውሞ ዝረኸብዎ ፀገም እዩ። ሓደ ግዜ ዓርከይ ኣሎ፣ ኤኒወይ ሕጂ ይሰምዓኒ ህሉ ኸውን ሆፕፉሊ፣ ግን ነዊሕ ኣብ ዓዋተ ዝከታተሉ እንተኹም ፎረም ኣሎ፣ ኣብኡ ሓመድ ኢና ንሳሓብ፣ ብፅሑፍ እዩ ግን ብፓልቶክ ኣይኮነን። ኣብኡ እዩ ብዛዕባ ከምዚታት ብዙሕ ኢና ተዋጢጥና እዚ ሶ ኢለ ሲ ዘለኹ እንታይ ኢለ ኣነ ምሳኻ ዝኸውን ኢለ ዶ ፅባሕ ዘይጃሱስ ክትብለኒ ኢኻ። So it's better for me to stay where I am። ግን ሓሳባተይ ከም ዜጋ እንታሽሙ ይብል ኣለኹ። ስለዚ ኣንውሕያም እንታይ ማለት ይመስለካ ኣብ ዘይከና ኣክሽነብል ናብ ሓቂ ናብ ግብሪ ዝመርሕ ግብራዊ ዝኾነ ፕላን ዘለዎ ስራሕ ናብ ከምኡ እንተኸደ ዝበለፀ እዩ። ሰብ እውን ይስዕብ እዩ። ኣብቲ ናይ ሴማንቲክስ ግን ሰብ ሓደ መንግስቲ ክብሎ ክእል እዩ፣ እቲ ካልእ ድማ ዘይመንግስቲ ክብሎ ክእል እዩ። ፀገም ይብሎ ዘብእስ ወላ ሓንቲ ፕሮብሌም የለን። ጥራይ ሽግር ክንፈታሕ ኣለና። ፀገም ናትና ኩሉ ግዜ ኣብ ውልቀ ሰባት፣ ኣብ ጉጅለ፣ ኣብ ከምኡታት እናኾነ ኩሉ ኣድህቦ ናብ ኢሳያስ፣ ናብ ኢሳያስ፣ ናብ ኢሳያስ እናኾነ ኖ ኣዝ አ ሆል ከም ሕብረተሰብ ከም ኩላና ኤርትራውያን ፕሮብሌም ኣለና። ብሓቂ እዚ ናይ ተረዳዲእካ ግርጭታት ናይ ምፍታሕ ፀገማት ኣለና። መንጎ ተጋድሎ ሓርነት ጀብሃን ዝነበረ ንሱ እዩ። መንጎ ተጋድሎ ሓርነትን ሓረካ ዝነበረ ንሱ እዩ። መወዳእታ እውን ህዝባዊ ግንባር ንነብሱ ከመይ ከም ዝወድኣ ኢኹም። ፕሮብሌም ኣለና ኣዝ ሶሳይቲ ማለት እዩ። እዚኣ ኣክፊሕና ክንሓስባላ ናይ ብሓቂ ኣለና። እቲ ኣስማት ግን ኣብኡ ግዜና እንተዘይኣጥፋና ዝበለፀ እዩ። ምክንያቱ ሓንቲ ሶሉሽን ኣይመፅእን እዩ። ስለዚ ኩሉ ግዜ እቲ ንዛረቦ ሶሉሽን ኦሪየንትድ፣ ናብ ሶሉሽን ገፅና ናብ ፍታሕ ዘድሀበ እዩ ክኸውን ዘለዎ እምበር ኣብ ቋንቋን ኣብ ገለታትን ትርጉም የብሉን። ኣነ ንሳ መንግስቲ፣ ኣነ መንግስቲ እንተበልኩ ንሳ መንግስቲ ንሱ ንሱ እዩ። ዋላ ሓንቲ መወዳእታ እዚ ታሽሙ የለን። ብሕጋዊ ዴፊኒሽን እንተ መፂኻ ግን ዋላ ሓደ ክገብሩ ንሱ እዩ እቲ ሃገር ዘመሓድሮ ዘሎ፣ ንሱ እዩ ከዓ ኣብ ኢንተርናሽናል ውዕላት ዝገብር ዘሎ ንኤርትራ ወኪሉ ካልእ የለን። ሶ ኣብ ፍታሕ እንተ ድሃብና ዝበለፀ እዩ ይመስለኒ። ሶራ ንውሕያ። ኦኬ፣ ታንክ ዩ፣ ታንክ ዩ፣ ታንክ ዩ። ክቡር ጋሻን እስማዕ ኣለኹ። ወትከረን፣ ወትከረን ኣለኻ እትኾንካ ወትከረን። ፅባሕ ኣብኡ ከለኹ ንእግሪ መገደይ መዘኻኸሪ we have very hard talk discussion ኣለና ምስ ሪስፔክት ዘለዎ ሳፐር and freedom fighter activist ፅባሕ እቲ ትሩፍ። ወትከረን ማይክ ንዓኻ። ኦኬ፣ ስማዕ ዶ ኣለኹ? ያ፣ ሰማዕካ ኣለኹ። ኦኬ፣ ባነ ብትግረ እግል እሰአለካ ቱ ሰበት እግሌት ቀልል የለ ሰአል እግል እሰአለካ ለሓዝል ህሌኮ። መርሐባ። በል ቆቸም ንሰአለካ ግጠቕለል እየ። እትሊ ለገብእ ለሀላ ሕና ለይንርእዮ፣ ኣግለብየት ለሸዓብ ለይልርእዮ ለገብእ ለሀላ ሐርብ እተ ሸዓብ ፍንገ መርተፍዓት ወምንተኸፈዳት ለወድዎ ለህለው፣ ኣዘ ንኣብነት ወያነ እንደ ልትሃገው ብዙሕ ንሰምዖም ዓልና። ቀደም ኣዘ ዔጻት ውላድ መርተፍዓት ሐቆ ሰባት እግል ኤርትርያ እግል ነጽበጣተ ልብሎ። እዚ እትሊ ቁረፍ ናይ ፓልቶክ እንደ መጹ እንደ ትርእዮም፣ ኣግለብየት ኤርትርይን እንደ ልትሃገው፣ እዚ ኢንፈሪዮሪቲ ልሃሉ ክብለ ዘሎም ኣጋዛውያን ወለ ብዕዳም ከምሰሉ ልትሃገው። ኤርትርያ እምበር ሙርተፍዓት ወሙንከፈዳት ኤርትርያ ይኮኒኒ። በዲር ለማሕከመት ተአምር እንታመ ኣግለብየት ለም ሓምሻይ መስርዕ እንደ ቤላ ናይ ንኡስ እንደ ፈጥራ እግለ ሸዓብ ተረር እግል ኣተቱ ምን እስላም ወምን እሊ እንደ ቤላ እሊ ወደዘ ለገበት ድፍዓት እግል እሊ ማሕከመት እሊ ግትውደ ለአንበተት ለሐቆ ምንቅስቃስ አንበተ ምን ገብእ፣ ሙጃሂዲን ልብሎ። እግል እሊ ለከደን ለሀላ ደላይ ፍትሒ ለልብሎ፣ እግል ደላይ ፍትሒ እግል እለ ሲ ከፎ እንደ ወዳ እንዳ ፋህማያ ምን ለዓል ወምን ተሐት ወምን ግራ እሊ ወደ ከም ሀላ እግል እሊ ኩሉ ሸዓብ ለዓሊ ለሀላ ከደን እንደ ገባ ለልረአ ለሀላ ጅዋ ወለይ ለልኡቱ ወለተዝኪያራቱ እንደ ነድሲ ከፎ እንደ ወዳ እግል አዳም ከም ከፋፍሎ ለአምር ወወድዎ ወንርእዮ ህሌና። ዋላ እትሊ እዘን አምሪካ ሌካ ናም አምሪካ ሌኮ። ኣግለብየት ለኮሚኒቲ ምን ትርእዮ ወላ ዲብላ ሊሆም ካፍሎም። ብእስላም ክርስቲያን እንደገቡ ሙርተፍዓት እንደገቡ እብ ወላ ብጅዙ ወላ ክሎ ሐማሴን እንደወዳ መሻክል እሊ ሸዓብ እንደወዳ እሊ እንደፈግራ እሊ ኩሉ መሻክል ለጻውዶ ለሀለው ግልና ሸዓብ እሊ እንደወዳ እቱ ግልና ናዩ መሕከመት ሕለፍ ወላ እሊ ፊክስ ኔና ወላ ሐተ ህግያ እንተ ገባና ገነት ረፍቱ። ምን መስለካ? መርሐባ። ወራእይካ ሚቱ? ኣነ ያ፣ ኦኬ። ኦኬ። መርሐባ። ሹክራን ወትከረን። ለሰአል፣ ያኒ፣ ሰለስ ገብእ ለሰኣላት ሙህም፣ ያኒ ሰኣላት መረ ነፍዓት ለቦ ሙህም ቱ። እተ ናይ ያኒ እተ መትፈናታይ ናይለ ሸዐብ ወናይ ለመጅተመዓት ለከስሰና ለፍንጌ ሙርተፈዓት ወመታሕት ወመንኸፈዳት ወሙርተፈዓት ለሀለ ለቤልካሁ ሀለ ለከ፣ እሊ ሺእ ጠቢዒ ቱ። ንሕና መርተፍዓት ሀለው፣ ያኒ ናይ ዮም ዐዋዲ፣ ናይ ዮም ሉቃት ለሀለ እግሎም ለትፈለጠ ቀውምያት ሀለው፣ ወዲብ መርተፍዓት ለነብሮ ከማን ሀለው፣ ናይ ዮም ሉቃት ዐዋዲሆም ለሀለው እግሎም። ላኪን እሊ ሸዐብ እሊ ምን ዘማን፣ ያኒ ምን አበን ጀደን፣ ያኒ ምስል ነብር ለዐላቱ። ምስል ነብር ለዐላ ሌጠ እንዴ ገብእ ምን ሕድ ለትዋለዳቱ። አነ እግለ እስአለካ፣ ኮንታክት ኤርያ ለልትበሀል፣ መሰለን፣ አነ በዲር ለዐቤኮ ዲቡ ምድር ሀላነ ዲብ ዐንሰበ፣ ያኒ። ናይ ጋ ከም ገብእ፣ ያኒ፣ ሙምክን ለብሌነ ብዴኮ እንዴ ኢኮን ግሩም ታብዕ ዐልኩ በዲር። ምስልነ ለግዋሬና ኩሎም ብሌን ቶም። አቡየ ደገርጊስ ለእምብሉ ዐልነ ኦሮት መረ መረ እናስ፣ ያኒ፣ እናስ ፈዳብ ወእናስ ከም አቡነ ወከም አብዕብነ ለእንወሰል ዐልነ ውላዱ ከለ አርበት ተስፈማርያም ረአያ እሊ 70 እብለከ ህሌኮ ምነ ወኪን ጀማዐት ለአምራሙ ህለ። ባህተንክር፣ አቡየ ባህሊ እምብሉ ዐልነ ውላዱ ሰሮም ገለ ስከዘ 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 ከዓኢለት ህሌነ፣ ያኒ፣ አቡየ ጴጥሮስ ለእምብሉ ዐልነ ስከዘ ከዓኢለት ምስሉ ኬን ክሬና ምን ገብእ ህዬኒ ከምሰሌሁ ትግርኛ፣ ያኒ ጅዋርና መዓሉ። ፈሚቱ ለምስለካ፣ ላ፣ መሰለን አነ ሙስሊም አነ፣ እሊ ኖሼ ለምጸኮ ኮሮት ህዬኒ ክርስትያን እንደ ገብአ ኖሱ ለምጸኦ ኢኮን። እሊ ሺ ጠቢዒ ቱ እግል ህሌት፣ ያኒ ምን ረቢ፣ ያኒ ኩሉ ናይ ዲን ቱ እሊ። ላኪን እስሌማይ ወክስቴናይ ህዬኒ ሕርድ ሕረዶ ለቤላይ አለቡን፣ ያኒ። ወሸዐብነ ህዬኒ ክምሰሉ ብህል ኢኮን ወምስል ነብር ዐለ ዳይመን፣ ያኒ፣ ለኩሉ ሰነ፣ ብዘመናት፣ ያኒ። ናይለ መርተፍዓት ናይ ጂኦግራፊ ቱ፣ ያኒ፣ ዲብ መርተፍዓት ለነብሮ ህለው ወዲብ ምንኸፈዳት ለነብሮ ህለው። ያኒ፣ ታሪክ ለምጸዩ፣ መርተፍዓት ለበዝሑ መሲሕይን ገብኡ መሰለን፣ ወታሪክ ለምጸዩ ምንኸፈዳት ለህለው ሙስሊሚን ለምጽኦ እንዲኮን፣ እግል ሕድ እሎም ምን ሕድ እግል ልትፈናተው እንደ ቤለው ኖሶም ለከልቆ ሓጃት ኢኮን። ሐር ዲብለ ጌስከ ምን ገብእ ዲብለ ቀባይል ውሊታት መጽአከ ኩሉ ምን ሕድ ለትዋለደ አዳም ቱ። ፈእሊ ሚ ትመስለከ እለ፣ እሊ ዲብ ፍንጌ ቀባይል፣ መርተፍዓት ወምንኸፈዳት ለሀላ፣ እሊ ሺእ ለዐላቱ፣ ወእሊ ሸዐብ ህሌነ ምስል ዲብ ልትፋሀም ነብር ለዐላቱ። አስሉ ዲብ ኤረትርያ፣ ታሪክ ናይ ኤረትርያ፣ ያኒ ፍንጌ ሙስሊሚን ወመሲሕይን እንዴ ትበህለ፣ እብ መሰለት ናይ መሲሕይን ወሙስሊሚን ሐርብ ጋብእ ኢኮን። ብልዓክስ፣ ያኒ፣ መርተፍዓት ናይ ኤረትርያ እብ ትግራይ ዶል ልትወረር፣ ዲብ አየ ቶም ገይሶ ዐለው ኩሎም፣ መታሕት ቶም ገይሶ ዐለው። ሰሮም ገሌ ከላስ፣ ያኒ፣ ናይላ ከም ዓዳ ናይላ ሸዐብ ገብኦም ትዋለደው ወምስሉ ገብኦ ኩሎም እሎም ቀባይል ናይ ትግረ ለህለው መሰለን። ፈሓጃት ለይሀላ እግል ንክለቅ አለብናኒ። ሓጃት ለይሀላ እግል ንክለቅ አለብናኒ። ናይ ሕቁቅ ሓጃት ገብአ ምን ገብእ ህዬኒ ሸዐብ ኖሱ። አዜ መሰለን አነ ሐቅ ናይ እስላም እግሉ ጣብቅ ህሌኮ አውመ ህዬኒ ፈደራልየት ወእሊታት እንዴ ቤለ ምን ሐቅ ሀበዩ እብ ስምዬ እግል ልትሃጌ? ምን ሐቅ ሀበዩ? ኦሮት ያኒ እብ ስም ናይ ትግርኛ መሰለን አነ ትግርኛ ክም ገው እንዴ ቤለ እግል ልትሃጌ ምን ሐቅ ሀበዩ? ኦኬ፣ እሊ አሽያእ እሊ በዕድ ተቅይር ክምሰል መጽአ፣ ድስቱር ልግባእ ወበምስል ቀዋኒን ወቡታት፣ ያኒ ሸዐብ ኤረትርያ ኩሉ እንደ አማሕበራ ለህድግ ዲቡ ቱ መሰለን፣ ያኒ ናይ ሉቃት ልትበህል፣ ናይ አራዲ ልትበህል፣ ማዕረፍ ማዕረፍ ልትበህል፣ ያኒ ብዙሕ ቱ ለብሱ። ላኪን እሎም ለሐረካት ወዱ ለህለው አስሉ፣ ያኒ እሊ፣ ያኒ ሲያሰት ቶም እግሎም ወዱ ለህለው። ለዲን ከዓዳ ልትነፍዑ በሎም፣ ያኒ እግለ ጥሙሕ ሲያስየት ናዮም እግሉ ልትነፍዑ በሎም። ወአነ ምን በዲር አነ ሕደጎ ልኻና ወሰግል ዋሱልቱ አነ። እተ ናይ ትግራይ ለቤልካሃ ፍዕለን ያኒ፣ እሎም መርተፈዓት ብዛት ያኒ ሸዐብነ ሸዐብ ትግርኛ፣ ዔጻቶም ግን ስበርቶ፣ አነ ዘ ዲብለ ፍንጌ ትግርኛ ናይ ኤረትርያ ፍንጌ ትግርኛ ናይ ትግራይ ለሀለ መሰሓሓብ ለንእምሮ ቱ፣ እሊ ያኒ፣ ለሸዐብ ኖሱ እንደ ደርሰ ምን እላ፣ እንደ ትመሀረ ምን እላ ሐር ያኒ፣ አይ ሆፕ ያኒ፣ ምስሉ ግሊለ ዲቡ፣ ላኪን ዲብ ሕሩያት ለበጽሐ ኢኮን። ላኪን እሊ ናይ ወያነ ልቡለ ዐለው፣ ሸዓብ ናይ ትግራይ ወከለው ክብሉ ለዓለው ወላ ሚቱ ለጥሙሓት ናዮም ለዓለ ለጥምናዮም ናይ ኣምሓራ ምኑ ልትፈንተ ይኮን ላኪን ኣስባብ ክል ሒዞም ሃላ ብሎ። ፈዲብለ ወቅት ለህይ ኢትዮጵያ ጻብጣም ሰበት ዐለው አዜ እቲ ወቅት ናይና እሎም ምን በዲር ክንብሉና ዐለው፣ እሎም ምን በዲር ክንብሉና ዐለው። ኣሃ፣ አዜ ወቅት ናይና ቱ። ኢትዮጵያ ኩላ ጻብጣም ሀሌና፣ ጄሽ ኢትዮጵያ ጻብጣም ሀሌና፣ ሰረዋት ናይ ኢትዮጵያ ጻብጣም ሀሌና፣ እዮም ትልዔጻቶም ንሰብር እንደ ቤለው ቱላ ሕሩባት ገብእ ዐለ። ላኪን ሸዕብ ኤረትርያ ያኒ ኩሉ ምስል ቱ ሞታ ዲቡ ለሐርብ ለህይ፣ ያኒ ቀደም እላ ብዙሕ ካትብ ኣነ ብሊ፣ ንሕና ሸዕብ ኤረትርያ ያኒ ለጃምና ኦሮት ኢንሀይቦን ንሕና ያኒ ብሉ ዋጋ ዕዳጋ ይንወዴን ያኒ ኣና ሕውየ ወድ ከባሳ እግሉ እግል ዋጽዕ እንደ ባና ምስሙ ይወዴኒ። መሻክል ሀላ ምን ገብእ እብ ቃኑን እብ ገበይ ከመ በዲር ንወዴ ለዐልነ እግል ንግደም ቀድር ወስክ ከዘ ብዙሕ መሻክል ሀላ ይመስለኒ። መሻክል ሀላ መሻክል ናይ ሲያሰት ቱ፣ ያኒ ናይላ ናይ ሕኩማት ልግባእ ወላ ናይላ ተናዚም ልግባእ። አዜ እንደ አቅበለው ህየ ምን ልብሎ ሀለው ከማ ለቤልካሃ خلاص ንሕና ትግረ ትግርኛ ማዕረፍ ያኒ ትግራይ ዛቱ ለትግርኛ ከማን ትግርኛ ልትበሃል ቀውምየት የሌን ትግራይ ኩሎም ትግራዎት ሕና እንደ ቤለው ልታገው ሀለው። ለእኑ ምን ኬን ምን አዲስ አበባ ገፈዎም ዲብ መቀለ ሀለው፣ ያኒ ዲብ ሂስቲርያ ቶም ዲቦም ሀለው እስክላ ያኒ እቶም ምን ጅኑብ ሰበት ከምከመው ከዲብ መቀለ ሰበት መጠው ግል አማዶ ለሐዘ ሀለው ያኒ ሸማል ያኒ ትጃህ ሸማል ለልአማዶ ዲብ አራዲ የኔ ለአራዲ ናይ ኤሪትሪያ ቱ። ፈዐሻን ክደ ያኒ ሸዕብ ኤሪትሪያ እግል ከፋፍለ ሀለው። ባይ ዘ ወይ ዲብለ ዲብ ሕነ ዲብ 1990 መለስ ዜናዊ መቃበለት ወደ ዐለ ምስል ፖል ሄንዝ ለልትበሃል። እተ ወቅት ለህይ ሚ ብህሉ ዐለ፣ ሸዕብ ኤሪትሪያ ምስል ክል ልንበር ኢቀድርኒ፣ እስሌማይ ወክስቴናይ እክል ሕድ ምቱር ቱ፣ ሕነ ላኪን ሐተ ሰበት ሕነ ምሽክለት አለብናኒ፣ ወለሸዕብ ኤሪትሪያ ምስል ሕድ እንደ ጸብጠ እግል ልንበር ኢቀድርኒ ልብል ዐለ። ዋና ሸዕብ ኤሪትሪያ ሽክ ሀላ ለአካ ለአካ ተጃርብ ለሐልፍ ሀላ፣ ላኪን ሀላ መለስ ዜናዊ ሞታ፣ ሸዕብ ኤሪትሪያ ላኪን ኢመይትን ሀላ። እተ ናይ ሙጃሂዲን ወሊድ ሀለ በይልካሁ፣ ሐቴ ግንአምር ሀላና፣ ያኒ ለሐረካ ጅሃድያ ዐለ ዲብ ኤሪትሪያ ዐለት በዲር፣ ላኪን እዘ፣ ያኒ ተሐንገበት ለቅዋት ለመቃወመት ለዐለት ከማን ሽውያ እግል ለሀድዎም ከማን ብዙሕ ሽቁል ሸቀው ወእግል ነሐምዶም ሀላ እግልና እቡ ውጀቶም። ላኪን ትስዒናት ለዐለ ብዛት ያኒ እኩይ ተዐለ። አየ አነ ከኤሪትሪ፣ ኤሪትሪያ እብል ገእኮም ገብእ ለሰዕ ቀውምያት ተሐንገልየ እግል ልምጸእ ሀላ እግልዬ። ኩሉ ለአድያን ዲብ ኤሪትሪያ ለሀለ ሐቅ ክምሰል ቡ እግል ልንበር እሊ እግል ኢወደቀኩም ገብአና ኤሪትሪያ አነ እግል ኦኬ፣ አና ትግረ አና፣ አና ብሌና አና፣ አና ክን አና እግል ሊበል ቀድር አዳም። ላኪን አና ኤሪትሪያ አና እግል ቲበል ገአካ ምን ገብእ፣ ኩሎም ለቀውምያት ዲብ ኤሪትሪያ ለሀላ፣ ኩለን ለፊአት ዲብ ኤሪትሪያ ለሀላ፣ ኩሉ ለአድያን ዲብ ኤሪትሪያ ለሀላ፣ ከምሰሌካ ሐቅ ቦም እግል ልንበሮ። እንታ እዜ ምግቲ ሀላ እግልካ፣ መሻክል ሀላ እግልካ ገብእ ክል ንብሎ ህሌና፣ ሐቴ ናይ ሲቪክ ደውለት፣ ያኒ፣ እብ መዋጠና በስ፣ ያኒ፣ መዋጠነት ሌጣ ለትገብእ፣ መዋጠነት ገብእ፣ እብ ሲቲዝንሺፕ እቡ ገብእ፣ እሊ ኩሉ ከላም ፋርግ ገብእ። ማዕናሃ አና ኢኳል ራይት ብነ፣ ማዕና ሕቁቅ ናይና ኩሉ ሐቴ ቱ፣ ማዕና ተሐት ለቀዋኒን ማዕና። ለተርፈ ሄኒ ያኒ እንደ ንትሃገው እንደ ምስሉ እንደ ሐልና እንደ ፈእሊ ከፎቱ ልትብል እንደ ለአክር ዲብለ ልዮበተ ለትሃገው ለዐልከ መውዱዕ ቱ ዲብለ ነሳነ ማዕናሃ፣ ያኒ ማዕሉማት ግን ንርከብ ሀላ እግልና። ሐቆ ማዕሉማት ማዕና ኢንፎርሜሽን ሐቆ ንረክብ ገብአና፣ ኩል ዶል ለማዕሉማት ለቡ ነፈር፣ ወኩል ዶል ለማዕሉማት ለባ ጅሀት ህታት እግል ምስሉ ትሄደና ማዕና። ሕና ከመ ገመል ግን ሰሓብቱ፣ ግን ትዋሌት ማዕና። ካሊ ኤክስፖዠር ሀለ፣ ኤክስፖዠር ለልብሎ ሚ ትመስለካ አለ። አና ምስ ብዙሕ ቆምያት ሰበት ነበርኮ፣ ምስ ብዙሕ ቆምያት ሰበት ዐቤኮ፣ አና እንደ ሰከብኮ ቱ ለእነብር። አና ሕውየ ወትግርኛ እግልየ እንደ ወሬኒ፣ እግልየ እንደ ምስል ወዴኒ እግል ልንበር ቱ ለልብል ፈርሀት አለብዬ፣ ለእኑ ነበርኮ ምስሎም። ምሽክለት ላለ ገለገለ ህለው፣ ምነ ንኢሽ ድጌ መዲነት ለዐበው ዲበ ምነ ፋግራን ኢለአምሮን፣ ሐበት ኢለአምሮን፣ ሸዕብ ኤሪትሪያ ኢለአምሮን፣ ሸዕብ ኤሪትሪያ ልቡለ ገቦም ገብእ ለድጌ ናዮም ሌጠ፣ ለቪሌጅ ናዮም፣ አው ዐዲ ልቡለ እብ ትግርኛ እበ ሌጠ ለነስኦ አዳም ሀለው፣ ሀለው አንፋር። እሎም ህዬ ግን ነፍሆሞም ሀለ ላ፣ አበለዚያ ብዙሕ ቱ። ወከማን እንተ ሐቅ ብዬ ትብል ህሌካ ቶም ሐቅ ቦም። فعند الآخر يعني you have to talk። يعني እግል ትራከብ ሀላ እግል አዳም እግል ክሳ ኤክስፖዠር ኩል ዶል ሰኒ ቱ። አዳም ዲብ ሳሕል ዐበ መሰለን ምስል ቀውምየት ዐፈር ሐቆ ልትራከብ ገብአ ለአምር ያኒ ሐቆሃ ምስሎም ሐቆ ናብረ ሄኒ ሎም ሸዐብ ከምሰሌሁ ሸዐብ ሳልም ከምሰልቱ ለአምር ወብሊ መሻክል ክሉ ምጽእ ይቀድርኒ። ዲብ ሸዐብ ከበሳ እንዴ ገሰ ዲብ አከለጉዛይ ዲብ ሸቃ ጋም ገብ ሸዐብ አከለጉዛይ ከማ ህቱ ለነብር ዲቡ ሸዐብ ሳልም ከምሰልቱ ለአምር ወሽውያ ለአንበስጥ ያኒ። ላኪን ሕድ ሐቆ ኢተአምር ገአካ ወተአካንከ ዲብላ ጸባብ ድላለትከ ዲበላ ወላ ከሌብካ ዲበ ሐቆ ትነብር ገአካ ኩል ዶል ፈርሀት ተ ተህሌ። ለእኑ እንታይ ኢተአምሮኒ እሎም ምን ሐስበ ለው ብዬ ውሊታት ልትበል። ዐላ ኩል ሓል አሬምኩሃ ለሰኣል እባ እግል እከልሳ ሐዘሌኩም። ሹክረን። ሹክረን ይባይ። እብ ትግርኛ ላሰአለት ወእጅበት ሐዜ ህሌና ጋሻ። እብ ትግርኛ ሕጽር ቢልካ፣ እንታይ ኢሉ ነይሩ? ሕቶን መልስን ገለ ሓደ ሓደ። ኣነ እኳ ተኸታቲለ በዓል ወነ ሓድነት ግን ኣይተረድኦምን። ጀርበት እብ ትግርኛ ሱኣለታ ወጀዋብ። ኦኬ። እንታይ ኣብ ሕጽር ዝበለ እንታይ እዩ እቲ ኣብቲ ግዜ ናይ ኲናት መንጎ ናይ ዶብ ገለ ዝነበሩ ትግራይ ንሕቖ ህዝቢ ትግርኛ ክንሰብር ኢና ኢሎም ተበጊሶም ነይሮም። ሕጂ ድማ በቃ ህዝቢ ትግርኛ ምስኡ መንጎ ትግርኛ ሓንቲ ጸገም ከም ዘየለን፣ ከብቲ ህዝቢ ትግርኛስ ከብቲ ካልእ ህዝቢ ኤርትራ ንክምንዝዕዎ ገለ ዓይነት እዮም ዝቃለሱ ዘለዉ። ንሳቶም ከዓ ኤርትራ ማለት ህዝቢ ትግርኛ ብዘይካ ህዝቢ ትግርኛ ኤርትራ ክበሃል ከም ዘይክእል፣ ስለዚ ህዝቢ ትግርኛ ከምሳና እንተተሓቢሩ ኤርትራ ከማንሲ ትርጉም የብላን ገለ ዓይነት ዝብል ታሽሙ ይኸይድ ከም ዘሎ ኢሉ ብኸመይ ትርኢ ዓይነት የመስለኒ ኢሉኒ ነይሩ። እቲ ካልኣይ ምስኣ ዝተኣሳሰር ድማ እዚ ናይ ሙጃሂዲን ገልመለ ዝኾነ ሕቶታት ዝሓተተ ሙስሊም ከም ሙጃሂድ እንዳተባሃለ እሱታት ጸገም ከም ዘሎ እቲ ኣብ መንጎ መታሕትን ካልእ ከበሳን ገለገለ ዝግበር ምንቅስቃሳት ከምኡ ዓይነት እዩ ዝብል ነይሩ። ኤኒወይ እቲ ታሽሙ ብሕጽር ዝበለ እንታይ እዩ? የስ፣ ኢትስ ትሩ። ኣብቲ እዋናት ኲናት ብዙሕ ናይ ከምኡ ዓይነት እዩ፣ ጭካነ ዝመልኦ እዩ ነይሩ። ኣነ እንታይ ዝመስለኩም፣ ኩላትና ህዝቢ ኤርትራ ይኹን ህዝቢ ትግራይ፣ ኣይ ሆፕ ብዙሓት ትግራዎት ትሰምዑ ትህልዉ ትኾኑ፣ ወይ ዳሕራይ ምስ ትሰምዕዎ እዚ ጉዳይ እዚ፣ ናይ ሓቂ ልቢ ክንገብር ኣለና። እዚ መበል 21 ክፍለ ዘመን እዩ፣ ናይ ዘመነ መሳፍንቲ ግዜ ኣይኮነን። ስለዚ ኢትዮጵያ ንኤርትራ ዶበን ተጠሪሩ እዩ፣ ተወዲኡ እዩ። ሕጂ እታ ናይ ፓሎ ጉዳይ ስለ ዘላ ንሱ ጥራይ ታሽሙ ንገብር ኣለና። እዚ ከዓ ንድሕነትኩም ጽቡቕ እዩ። እዚ ጉዳይ እዚ ድማ ብሰላም ክትውድኦ ምስ ኤርትራ ንዓኹም ኣዝዩ ስትራቴጂካዊ ኣገዳስነት ኣለዎ። ጽባሕ ብዝኾነ ይኹን ነገር እንተመጺእኩም ንሕና ጸጊዕናልኩም ኢና፣ ኣሕሊፍና ኣይንህበኩም ኢና ኢለኩም ኢና ቅድሚ ሕጂ። ግን እታ ክትግበር ዘላ ግበርዋ። እታ እዚኣ ንትግራዎት እያ። ዝኾነ እታ መልሲ ዝሃብኩዋ ነቲ እታ የስ፣ ከምኡ ተባሂሉ ብግህዶ እዩ ነይሩ። ጭካነ ዝመልኦ ውግእ እዩ ነይሩ። ኣነ ኣብኡ ኣይነበርኩን፣ ግን ከታተሎ እየ ነይረ። ብዙሓት ኣዕሩኽተይ፣ ማለት ብጾተይ፣ ቀደም መጋድልተይ ዝነበሩ ኣብቲ ኲናት ዝተሳተፉ ነይሮም። ምስቲ ኣብ ግዜ ደርጊ ዝግበር ዝነበረ ክረአ እንከሎ ኣዝዩ ጭካነ ዝመልኦ ዓይነት ኲናት እዩ ነይሩ። ናይ ኣሕዋት ኲናት ከኣ ሕማቕ እዩ ዝበሃል ኩሉ ግዜ፣ ኤኒወይ። ሶ ብጣዕሚ ዘሕፍር እዩ። ኣነ ኩሉ ግዜ ዝብሎ እዩ እዚ። እንደገና ሕጂ ተመሊሶም ድማ ንህዝቢ ኤርትራ ፋሕፋሕ ከብሉ፣ እዚ እውን ጽሒፈሉ እየ ነይረ። ማለትሲ እንታይ ሽሙ እዩ? እንታይ እዩ ጸገም ዘሎ ኣነ ከም ዝመስለኒ ትግራይ ክልተ ስትራቴጂካዊ ዝኾነ ጌጋታት ተገይሩ እዩ ብመንግስቲ ትግራይ። እታ ቀዳምነት እቲ ለውጢ ምውፅኡ ዘይተርፎን ኣብይ ኣሕመድ ምስ ተመርፀን ንሳቶም በቃ ኢትዮጵያ ካብ ቁፅፅሮም ወፃኢ ኮይና ምስ ኣረጋገፁ እታ ቀዳመይቲ ክገብርዋ ዝነበሩ፣ ሶሪ፣ ምስ ህዝቢ ኤርትራ ሰላም ምግባር እያ ነይራ። ምስ እቲ ንሕና ሰላም ንብሎ ብሕፅር ዝበለ እዛ ቢን ናይ ዶባት ክትጥረር ኣለዋ፣ ካምታ ዝተባህላታ ክትጥረር ኣለዋ። ከምኡ ንኛው ግን ታሕታ እያ። እዚኣ ክሳብ ሕጂ እዛ ነገር እዚኣ ከይትገብር ዕንቅፋታት ክገብሩ ከም ዘሎ ፍሉጥ እዩ ማለት እዩ። እቲ ካልእ ዝገብርዎ ዘለዉ እቲ ሕጂ ብሳተላይታት ናቶም እዮም ዝገብሩ ዘለዉ። ኦፍኮርስ እቲ ህዝባዊ ወያነ ሓርነት ትግራይ ዝብል ኣብኡ ኢድ የብለይን ዝብል ግን እዚ ብታሕቲ ታሕቲ ዝግበር ዘሎ እቲ ህዝቢ ንምስሓቑ ነንሕድሕዱ እንታይ ንምግባር ዝግበር ዘሎ ብጣዕሚ ሓደገኛ እዩ። ሓደገኛ እዩ። እቲ ዝብሎ ዘሎ ድማ ሕጂ ህዝቢ ትግርኛ በቃ ትግራዋይ እዩ እምበር ትግርኛ ዝበሃል ህዝቢ የለን ገለ ዓይነት እንዳባልካ ካብቲ ካልእ ህዝቢ ኤርትራ እንታይ ሽሙ ምግባሩ። ኣነ ቅድሚ ሕጂ ብዙሕ ፅሒፈ ብዛዕባ ጉዳይ እዚ። እንተ ደኣ ድሕሪ ሕጂ ተዓዲመ ኣብዚ ገዛ እዚ ብዛዕባ እዚ ጉዳይ ክዛረብ ፍቓደኛ እየ። ኣብዚ ሓድነት ናይ ኤርትራ ዝምልከት እንታይ እዩ እቲ ነገር ዘሎ? ሎሚ ንሕና ህዝቢ ኤርትራ ንወገንና ኣሕሊፍና ኣይንህብን ኢና። ልዕሊ ወገንና እንታይ ሽሙ ኣይንገብርን፣ ኣይንፀምድ ኢና ምስ ካልኦት ተሻሪኽና። እዚ ማዕሰላም ብደምና ምሒልና ኢና። ብሓቂ እዩ ከዓ እዚ ክኩስኮስ ኣለዎ። ግን ኩሉ ግዜ እዚ ከምዚ ዓይነት ኣተሓሳስባታት እዚ ክሳብ እዚ ዘለና ዕድመታት እዞም ኣብዚ ገዛ ዘለኹም እቶም ግን እንታይ ኣሕሊፍና ኣለዎም ዲና እዚ እሱ ከዓ ብማለቱ ከዓ ኣይኮነን። እንደገና እቲ ፖለቲካዊ ፀገማት ዘሎ ኣብ ኤርትራ ከዓ ክፍታሕ ኣለዎ። እቲ መንእሰይ ፅቡቅ ነገር ክርኢ ኣለዎ። ኣብ ኤርትራ ክኮርዕ ኣለዎ። ሶ ብሕፅር ዝበለ ካብቲ መልሲ ናቱ ፍልይ ዝበለት ክትከውን ትኽእል እያ። ቃል ብቃል ክደግማ ኣይክእልን እየ፣ ግን እንታይ እያ እታ ነገር እቲ ኣብ ልዕሊ ቀደም ኣብ ልዕሊ ህዝቢ ትግርኛ ሕቑ ክንሰብሮ ኢና ዝበሉ ህዝቢ ኤርትራ ብምሉኡ እዩ ተማዊቱ። ንህዝቢ ትግርኛ ክፈላልዩ እዮም ዝደልዩ ነይሩ፣ ኣይሰርሓሎምን። ሕጂ ከዓ ንህዝቢ ትግርኛ ፈተውቲ ተመሲሎም እቲ ካሊእ ታሽሙ ዝገብሮ ዘሎ ታሽሙ ይገብሩ። ኩሉ ግዜ እምነት ክህልዋና ኣሎ። ኣነ ንምንታይ ብዙሓት ኣሕዋት ታሽሙ ገብሩ ከምዚ መሻለክ ኣነ እምነት ኣለኒ። እምነት እንተዘይብለይ ግን እቲ ሓወይ ወዲ ከበሳ ንዓይ ኣሕሊፉ ከም ዘይህብ እምነት ክህልወኒ ኣለዎ። እቲ ወዲ ከበሳ ሓወይ ድማ እቲ መታሕት እቶም ሓደ ክልተ ንርኢ የብልናን እዞም ፀየቕቲ። እቲ ወዲ መታሕት ከዓ ኣሕሊፉ ክህቦ ከም ዘይክእል እምነት ጅሃድ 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 ይበሃል። ጅሃድ ኣብ 99 ሰዓታት መወዳእታ ክሳብ 95 96 መታሕት ዝግበረሉ ዝነበረ ኢና እስላማይ ወዲ ኤርትራ እዩ። ሰብ መሬት ናይ እስላም እዩ ዝካየድ ነይሩ እቲ ኩሉ ግናይ ተግባራት እዩ። ኣብ መዓት ላጂን ኣስላም ከለዉ እዮም ኤርትራውያን ኣብ ሱዳን ንኦም ከምዚ ናይ ጣሊባን ዓይነት ክገብሩ እዮም ፈቲኖም ነይሮም። ዝሰሓቦም የለን። ኦኬ፣ ስለዚ ክንተኣማመን ኣለና። ክንተኣማመን ኣለና። ንሕና እቲ ወዲ መታሕት ነቲ ወዲ ከበሳ ኣሕሊፉ ኣይህቦን እዩ፣ እቲ ወዲ ከበሳ ከዓ ነቲ ወዲ መታሕት ኣሕሊፉ ኣይህቦን እዩ። We are Eritreans። ንሕና ብከምኡ ደረጃ ብደረጃ ናይ ዜግነት ክንሓትት ኣለና፣ ሲቲዝንሺፕ ብኡ ክንሓስብ ኣለና እምበር እዚ ናይ ኣውራጃ ናይ ቀቢላ ፅቡቅ እዩ፣ መንነት እዩ። That's okay፣ ኣይደንቲቲ እዩ። ሓደ ወዲ ሰራየ እንተኮይኑ ወዲ ሰራየ ምኳኑ ሓደ ድርብ ሓደ ቀፀላ ናይ መንነት ናቱ እዩ። ወዲ ትግርኛ እንተኮይኑ ካልኣይ ቀፀላ እዩ። ተዋህዶ እንተ ኮይኑ ካልኣይ ቀፀላ ናይ መንነት እዩ። ኤርትራዊ እንተ ኮይኑ እቲ ካባ ብላዕሊ ዘሎ እዩ። ሶ ምትእምማን ናይቲ ሕብረተሰብ ታሽሙ ምግባር ማለት እዩ። ኣብ ዝተፈላለዩ ፅሑፋት ናተይ ንሕና ነቲ ፖሊሲታት ናይቲ መንግስቲ ዝኣይና ክንነቅፍ ኣለና እምበር ንህዝቢ ትግርኛ ምክንያቱ ገለገለ ታሽሙ ኣለዉ። እዚኦም ናይ ትግርኛ መንግስቲ እዩ፣ ንትግርኛ ታሽሙ ሕቁ ኮይኖም ኣለዉ ገለገለ ዝብሉ ዋላ በቶም ምሁራት ትብሎም ሴኩላር ዝኾኑ ደቂ ከበሳ እውን ክበሃል ሰብኣይ ሓንሳብ ነው። ኣዮ ኩሉ ግዜ ኣነ ኣተሓሳስቦም ጋይስ this is wrong። ንሕና ኩሉ ግዜ ንፖሊሲታት ናይቲ መንግስቲ፣ እዚ መንግስቲ ድማ ህዝቢ ኤርትራ ዝመረፆ ኣይኮነን፣ ግን የመሓድሮ ኣሎ። ፖሊሲታት ጌጋታት ዝገብሮ ኣሎ ኮይኑ ናይቲ መንግስቲ እዩ እምበር ህዝቢ ትግርኛ ኣይኮነን። ምክንያቱ መስኪን ህዝቢ ትግርኛ ኣይመረፆን ኤኒወይ እቲ መንግስቲ። ስለዚ ምትእምማን ክህሉ ኣለዎ። እቲ ኢንፎርሜሽን እዚ ሓበሬታታት ንብሎ ዘለና ኣገዳሲ እዩ፣ ክንፋለጥ ኣለና። ምክንያቱ ሓደ ሰብ ካብታ ዓዱ ካብታ ንእሽተይ ደቂ ገዘውቱ ካብኣ ንላዕሊ ወይ ካብታ ፌስቡክ ዘሎ ኣዕሩኽቱ ሎሚ እኮ ፀገም ኮይኑ እዩ። ሎሚ እኮ ኣዝዩ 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 ሽግር ኮይኑ እዩ። ኩሉ ሰብ ነናእሽቱ ኬላታት በቃ ምስቶም ናእሽቱ ናይ ቀረባ ዳሕራይ ከዓ ምስቶም ኣብቲ ኢንተርኔት ካልእ ነገር ዝኸውን ፕሮብለም እዩ ዘሎ። ሶ ግን ኤክስፖዠር ፅቡቅ እዩ። ኣንተ ወይ እንታይ ዝብሎ ነይረ ኤኒወይ እታ ሓንቲ ክሓልፋ ዘይደሊ ኣነ ኣብ ሰለስተ ብሄራት ዝራኸብሉ ኣከባቢ ዓብየ፣ ትግርኛ፣ ትግረ፣ ብሌን። ንእሽተን ከለኹ ክሳብ ሕጂ ዘሎ ናተይ ዘይጠፍእ ብፍፁም ዝኽታል ዘሎ ብፍላይ ምስ ህዝቢ ብሌን ዘሕለፍክዎ እታ ፍፁም ዘይርስዖ ነገር እዩ። ንሕና ኣብቲ ግራውትና ሰለስተ ሓወቦታት እዮም ነይሮም። እቶም ኣቦይን ክልተ ኣሕዋቶም እዮም ማለት እዩ። ኩሎም ካብ ብሌን ኢና፣ ክርስትያን እዮም ኩላቶም። ምስ ደቆም ኢና ዓቢና፣ ምስ ብምሉኦም still I remember their faces። ማለት ኣነ ኣቦይ ጊዮርጊስ ንብሎ ነርና፣ ምስ ሓደ እቲ ዓቢ ናቱ እቲ ሓደ ወገን እዩ ነይሩ፣ እቲ ሓደ ወገን ኣቦይ ጴጥሮስ ነይሩ፣ እቲ ሓደ ወገን ኣቡየ ባህልቢ ንብሎ። ትግረ፣ you know፣ ብሌን ትግረ ቋንቋኦም እያ፣ ሰከንድ ቋንቋ ናቶም እያ። ንሕና እውን ቁሩብ ደሓን ኢና ነርና፣ ንዛረብ ነርና፣ ግን እዚ ቀደም እዩ ማለት እዩ። ንእሽተን ከለኹ እዩ ዝከታተል ከይዱ እዩ። ኣብቲ ሓደ ወገን ተመፀነ ድማ ትግርኛ እዮም ታሽም ዝገብሩ፣ ምስኦም ንነብር ነርና። ስለዚ ኤክስፖዠር ስለ ዘሎ ዳሕራይ ከኣ ኣብ ሰውራ ዳርጋ ኩለን እተን ብሄራት ናይ ኤርትራ ስለ ዝረኣኽወን፣ ብደረጃ ናይ ዲግኒቲ፣ ብደረጃ ናይ እንታይ ዝበሃል እዚ፣ እምነት፣ ክትኣምኖ፣ ኣሚንካስ ኣብ ገዝኡ ደቂስካ ክትሓድር ማለት እዩ። ዳርጋ ኩሎም ሓደ ካብ ሓደ ታሽማ ኣይኮኑን እዮም። ኩሎም ናይ ብሓቂ ምትእምማን ዘለዎም፣ ነንሕድሕዱ ዝተወሳሰበ ህዝቢ እዩ። ቀደም ኣብ ከበሳታት ሽግር ኣብ ዝመፀሉ ግዜ ኣብ ቆላታት ዝመፁ ነይሮም ብዙሓት ቀቢላታት ናይ ትግራይ ከበሳታት ዝመፀ እያ። ወይ ኣነ ናይ ሶሽዮሎጂ ናይ ገለመለ ትምህርቲ ብዙሕ ታሽሚ ብለኝ፣ ብዙሓት ጀነራሊ ትፈልጥዎ እንታይ ማለት ምዃኑ። እቲ ህዝቢ ዝተወሳሰበ ዝተጠናነገ እዩ። ወዲ መታሕት፣ መታሕትን ከበሳን ምህላው ናቹራል እዩ። እቲ ባህሪን ታሪኽን ዘምፅኦ እዩ። ንሕና ክንቅይሮ ኣይንኽእልን ኢና። ንሱ ኣጋጣሚ ኮይኑ ብታሪኻዊ ኣመፃፅኣ ኣብ ከበሳ ዘሎ ትግርኛ ኮይኑ፣ መታሕት ዘሎ ዝበዝሑ ድማ ኣስላም ኮይኖም፣ እዚ ወላ ሽግር ክኸውን የብሉን። እኮ ዳ ጸጋ ክኸውን ኣሎ። ግን ኣብ ታሪኽ ናይ ኤርትራ ሃይማኖት ብፍጹም ምኽንያት ኮይኑ ኣብ ህዝቢ ኤርትራ እንታሽም ኮይኑ ኣይፈልጥን። ዋላ ኣብ 60ታት እዚ ኩሉ ናይ ኣንድነትን ናይ ገለመታት ሓቂ ክጎሳጉስሉ ዝነበሩ፣ ክብልዎ ዝደልዩ ዝነበሩ ምዉታት እንከሎ እቲ ህዝቢ ሰጊርዎ እዩ። ስለዚ እቲ ናይ መጃሂዲን ገለመታት ዝበሃል ዘሎ እቲ ፖለቲካዊ እስላም ዝበሃል ብመሰረቱ ክሰርሕ የብሉን። ኤርትራ ኣደ ናይ ብዝሒ ሃይማኖታት ዘለዋ ሃገር እያ፣ ብዝሒ ብሄራት ዘለዋ ሃገር እያ። እታ ሓንቲ ተዋፅኣና ንሕና ሓደ ሴኩላር ዓልማናዊ ዝኾነ መንግስቲ ምዃኑ እዩ። ሃይማኖት ናይ ግሊ፣ ሃገር ናይ ሓባር። እዚኣ ብፍጹም ዘይትስገር ቀይሕ መስመር ኣብቲ ቅዋም ናትና ክትመጽእ ኣለዋ። ምስኡ ተታሒዙ ድማ ሲቲዝን ናይ ዜግነት ጥራይ እዩ እቲ ወሳኒ ክኸውን ኣለዎ። ወዲ ዓፈር ይኹን፣ ወዲ ትግርኛ ይኹን፣ ወዲ ትግረ ይኹን፣ ኣብ መወዳእታ እቲ ዜግነታዊ፣ ኣብቲ ናይ ዜግነታዊ መሰል ሓላፍ ዘላፍ ዘይብሉ እዩ ክኸውን ዘለዎ። ሽኩር ሶሪ፣ ኣንዊሐ ክብል ወይ ወዲእኩም ወይ ኢልኩም። ያ ጀማዓ፣ ሶ ገለ ሰለስተ ገለ ሕቶታት ወሲደ ክኸይደ፣ ቁሩብ ታሽሙ ኣለኒ ወይ ክመልኦ ደልየ ኣለኹ። እሞ ደሓን ክስታይ ክንገብረን፣ ስማዕ ኣለኹ ዶ? ስማዕ ተለኹ ሕቶታት ሕፅር ኣቢልና ዋላ ኣብቲ መልሲ እውን ከየንዋሕና እንድሕር ሒዝናዮ ደሓን፣ ዋላ እቶም ኣብ ሪጋ ሽዱሽተ ኣለውና እሞ ሽዱሽተ ሕቶታት ተቐቢልና ክንዓፅዎ መደብ ናይ ሕቶ። ካብቲ ንሓተቲ ግን ክምዕዶም ዝደሊ ወይ ክምሕፀሊ ኣይትሓዙለይ። ሕቶና ፆሚቕና ርእይቶ ኣቐሚጥና ዳይሬክት ናትና ርእይቶ ደሓር ይኹነልና። ክቡራት ኣሕዋት፣ መታን ነታ ግዜ ንጋሻና እውን ክንሕግዞ፣ ንሱ እውን ብዝተኸኣለ ግዜኡ ኣብ ግምት የእትዩ ነቲ ንውሓት ናይቲ መልሲ እሱ ባዕሉ ክስታይ ክገብር። ሽዱሽተ ቀቢለ ጠጠው ከብላ እየ። ሜቢ ሓሙሽተ ከማን ክንገብራ ንኽእል ኢና። ኣስመራ ታይም ኣለኻ ኣብ ላዕሊ። ኣስመራ ታይም። መርሓባ ሓይሊ። ማይክ ንዓኻ። መርሓባ፣ መርሓባ፣ ጎ። ታንክ ዩ። መጀመርያ ሚስተር መሓሙድ ሳልሕ፣ ታንክ ዩ ነዚ ሰሚናርና ሕቶናን ኮመንትናን ክትሰምዕ። ኣስመራ ታይም ትሰምዑ ኣለኹም ክቡራት ኣሕዋት? ኣስመራ ታይም ኣነ ሰምዑ ኣለኹም። ኣስመራ ታይም። ኣይሰማዕኩዎን። ትሰምዑ ኣለኻ ጋሻና ታይም? ኖ፣ ኣይሰማዕኩዎን። እወ፣ ኣነ ይሰምዑ ኣለኹን። ኣስመራ ታይም ፈትና ባ። ኦኬ። ኦኬ፣ ሕጂ እስከ መጺኻ ኣለኻ ሕጂ ኣስመራ ታይም። ኦኬ፣ ኦኬ፣ ጎን፣ ታንክ ዩ። ኣለኻ ሕጂ። ወዲቓ ጸኒሓ ሕጂ። ኦኬ፣ ታንክ ዩ ሚስተር ሳልሕ፣ ሰሚናር ድሃብካና፣ ሕቶናን ኮመንትናን ክሰምዕ ፈቓደኛ ምዃንካ ድማ የመስግነካ። ኦኬ፣ ናብተን ሕቶይን ኮመንተይን ክኣቱ። ቀዳመይቲ ሕቶይ እንታይ መስለካ? ኣብ እንታይ ኢልካ ነርካ፣ ኣርመን ተተጋግየ፣ እቲ ለውጢ ሲ ካብ ውሽጢ ክመፅእ ዝኽእል ኢልካ፣ which I kind of agree for the most part። ግን ኣብ ደገ ዘለና ድማ ዓብዪ ኮንትሪቢሽን ወይ ሮል ክንፃወት ከም ንኽእል ይኣምን ማለት እዩ። ዝከረኒ ናይ ሓደ ካብቲ ሪሰንትሊ ዝተራእየ ካብ ውሽጢ ዝመፀ ምንቅስቃስ ናይ ወዲቑ ኣሎ። ሃሎ፣ ኣለኹ ዶ? እወ፣ እስከ፣ እወ፣ ኣለኻ። ደገፍ ኣድልያ ይመስለኒ እዛ ሒዝካያ ዘለኻ ቴሌፎን። ሶሪ፣ I guess፣ እስከ ቴሌፎን ኢኻ ጌርካ ኣቲኻ ዘለኻ ክቡር ሓው? ቴሌፎን ኢኻ ዘለኻ? ቴሌፎን እንደ ግን ደገፍ ኣድልያ። ደሓን ቀጽል። ቴክኖ ዓይነት ቴሌፎን። ሓይሊ ማለት እዩ። ታንክ ዩ። ሕጂ እንታይ ክብለካ ደልየ? ርእይቶ ግን፣ ርእይቶ ይጽንሓልካ ግን ሕቶ ጥራሕ ዳይሬክት፣ ርእይቶ ደሓር ክንገብሮ ኢና። እንታይ ክብለካ ደልየ ካብ ናይ ኦኬ፣ ጎ ኦን፣ ጎ ኦን፣ ቀጽል፣ ቀጽል ኣለኻ። መጽሓፍ ጽሒፉ እሞ፣ ሕጂ ኣብቶም ዝከታተሉኻ ሰብ እንዲ ኣነ ኣብ ዓዋተ፣ ነታ you are quickly criticize ነታ መጽሓፍ ብርሃነ ኣይኮነን ጽሒፍዎ ገለ። ሕጂ እንታይ ክብለካ ደልየ፣ እንድሕር ኣብ ውሽጢ ምንቅስቃስ ዝመጸ ወልካም ጌርናዮ ደይስዒብናዮ ሲ ከመይ ደኣ እሞ ካብኡ ክመጽእ ዘለዎ እንዳበልናስ እዚ እንዳት ኮንትራዲክተሪ ክብል ኢለ እየ። ኣብኣ ከሎ ንእሽተይ ኮመንት ኣብኣ ክገብር፣ እቲ ኣነ እቲያ መንግስቲ ዝብሎ ዝበልካ ይሰማማዕኒ። ቢኮዝ እቶም ጋቨርንድ ሲ they are not being governed by consent። ስለዚ that negates government ምባል ነቲ መንግስቲ። ግን እሱ ደሓንቲ ቋንቋ ስለ ዝኾነ ገዲፈ ኣለኹ። ናብ ካልኣይቲ ሕቶ ግን፣ within the coming 1 to 3 years ሲ እቲ ስርዓት ቀልጢፉ ክወድእ ተኮይኑ ሲ፣ ከመይ፣ how do you envision ንስኻ እቲ ኣብ ደገ ዘለና ነቲ ስርዓት ንቃወሞን ውሽጢ ዘሎ ሓይልን ገይሩ እዩ ኮኦርዲኔት ከውድቆ ዝኽእል? ኣባኻ ንእሽተይ እስኪ መብርሂ ተሂብካና ክሰማዕካ። ታንክ ዩ። ያ፣ ወዲኡ ኣለኹ፣ ሓይሊ መንእሰይ። ሽዱሽተ ሕቶታት እዩ። ታንክ ዩ፣ ታንክ ዩ። ቀጽል ክቡር ጋሻና። ጠቕሊልካ ዘይኮንካን ክትበል ጸኒሕ ተወላ። ክውስኸልካ፣ ሓንቲ ሕቶ ክውስኸልካ። ኖ፣ መልሲ ዓዋተ፣ ዓዋተ። ከነቕርበን እተን ሽዱሽተ? ደሓን፣ ደሓን። ኦኬ፣ ለሚ፣ እዚ ክቡር ሓው ንበይኑ ስለ ዝሓተተ ክምልሶ እንደ፣ ሓጻር እያ፣ ብዙሕ፣ እታ ናይ ቋንቋ፣ thank you very much። ብኸምኡ ተኻኢልና ምኻድ ይሓይሽ። ምክንያቱ መንግስቲ ኢልናዮን ኣይበልናዮን ትርጉም የብሉን ኣብ መወዳእታ። እንተዘይሰዓብናዮ ዝብል ዘሎ፣ ምስ ናይ ብርሃነ ኢኻ መስለኒ ኣተኣሳሲርካ ኣምጺእካያ ነይርካ። መጀመርያ እቲ መጽሓፍ ናይ ብርሃነ ኣይመስልን እዩ ኢለ ጽሒፈ ነይረ። እቲ ትሕዝቶ ናይቲ ገለ ተለጢፉ ዝነበረ ማለት ናይ ብርሃነ ኣብርሀ ማለት እዩ። ድሕሪኡ ግን ቮይስ ናቱ ምስ መጸ፣ ኢንፋክት፣ ቪድዮ ኣላ ክትርእይዋ ትኽእሉ ኢኹም። ብርሃነ እንተ ደኣ፣ you know፣ መሰል ከም ዘለዎ ንታሽሙ ክገብር፣ መሰሉ ክሕሎን እንተ ደኣ ኣሲሮሞ ነይሮም መስለኒ፣ እቲ ምስ ኣሰርዎ ድማ፣ ኣብ ፍርዲ ክቀርብ፣ መቸም ኣብያተ ፍርዲ ታሽሙ ከም ዘየለ ንፈልጥ ኢና፣ ግን ኣነ ናተይ ናይ ሞራል ግዴታ ስለ ዝነበረኒ ብዛዕባ ናይ እሱራትን ገለን ዝተዛረብኩላ ኣብ ማሕሙድ ሳልሕ እንተ ኢልካ ኣብቲ ዩትዩብ ክትረኽባ ኢኻ ንሳ። ኣነ ምስኣ ተሓሒዘ ድማ ብምሉኡ ንድሕነት ናቱ ይኹን እቲ ታሽሙ ኣነ ንናጻ ፕረስ ዝዛረብ ኣብዚ ዘለኹ ዝገርመኩም ብዙሓት ኣለዉ ኣይትእቶ፣ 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 ኣይትእቶ ዝብሉ ኣሕዋት ከም ንዓይ ስለ ዝሓልዩለይ እዮም። ወላ ሓንቲ ኣነ ግን ከምታ ዓንተወይ ዝበልኩዋ ርእይቶይ እየ ዝህብ። So ኣብ ርእይቶይ ቀትለኒ ዝደለየ ሰብ እንተ ኣሎ፣ it's up to them, you know። ኣነ ጋቨርንመንት 20 ገለን ዓመታት ገይረ ኣለኹ፣ ሃገረይ ከይደ ኣይፈልጥን እየ። ኣቦይ ኣብዚ እንከለኹ እዩ ዓሪፉ፣ ክኸዶ እውን ኣይከኣልኩን። እዚ ደሓን ዝኾነ ሞደሬት እዩ ዝብሎ ርእይቶ ዝፈርሕ ሰብ እየ። እዚ ኩሉ ተጋዲልና ብጣዕሚ ዘሕዝን እዩ። So ምስ እሱራት ናይ ኤርትራ ተደናጋጻይ ምዃነይ ክፍትሑ ከም ዘለዎም፣ ሓደ ዝውዕ ማለት እዩ። እቲ ዘይሰዓብናዮ ዝበልካዮ ብእውነት ክነግረካ ንሱ ከከም ዝሰርሐናዮ እዩ። So እንታይ ዝበሃል ኣሎ ኣብ ናይ ሜዲካል ተርሚኖሎጂ ኣሪትሚያ ዝበሃል ኣሎ። እዚ እቲ ልብና ክንዲ ብሓንሳብ ባእ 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 ዝብል like 60 to 90 per minute ውሱን ሬጉላር ዝኾነ ቢት ክንዲ ዝገብርን ንነፍስና እኹል ዝኾነ ዓቐን ናይ ደምን ገለመታትን ናይ ኦክሲጅንን ኒውትሪሽን ክህቦ መታን ሓንሳብ እንታይ ዝኸውን ወይ ይዝሕል ወይ ይቕልጥፍ ወይ ገለ ይኹን ከምዚ በበይንኻ ምጥቓዕ ገለ ዓይነት ከምኡ ዓይነት ዝኸውን ማለት እዩ። እቲ ናይ ኦፖዚሽን እውን ከምኡ ኣሪትሚያ እዩ ሒዝዎ ዘሎ። ናይ ብሓቂ ፈውሲ ዘድልዮ እዩ። ከከም ዝሰራሕናዮ እዩ ከዓ እቲ ክንውንኖ ማለት እዩ። እንተ ደኣ ፅቡቅ ስራሕ ሰሪሕና ከምቲ ኣንትቦይ ዝብሎ ዝነበርኩ ውሽጢ ዘሎ ህዝቢ ሓቂ ክንሰምዖ ኣለና። እቲ ቀንዲ ቀላሲ ክኸውን ዝኽእል እቲ ኣብኡ ዘሎ እዩ። ንሕና ሃናፂ ዝኾነ ዳቂ ዝኾነ ንዑ ካታሊስት ዝኾነ ዘቀላጥፍ ስራሕ ጥራይ ምስራሕ እዩ። እንተዘይኮይኑ ኣነ ካብ ጀርመን ወይ ካብ ኢንግላንድ ከይደ ታሽሙ ክገብር ለውጢ ከምፅእ ዝኽእል ኣይመስለኒ። ግን ደገፍቲ ክንኮን ኢና። ናይ ሓቂ ኣቀላጣፊ ተራ ክንፃወት ንኽእል ኢና። ግን ኣብ መወዳእታ ከከም እቲ ውዳበ እዩ። ውዳበ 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 ምምኽኻር ምምፅእ ሓበሬታታት ምምልዋጥ ብክብሪ በቃ እዚ ናተይ ናትካ ሓፁራት ምግባር ፈላልዩ ነናውሕ ሓንቲ ኣይሰርሕን። ኮፍ ኢልናስ ክንሓስብ ኣለና እየ ዝብል መስለኒ። እቲ ናይ ከመይ ጌርካ እንታይ ራእይ ኣለካ ውሽጢ 2 ዓመት ግን ውሽጢ ዓመት ድዩ ገለ መይታል እሳ ቁሩብ ታሽመ ገይረ ኣለኹ። ብዝኾነ ዋላ ሓንቲ ካብ ናትካ ራእይ ብዙሕ ታሸይ ኣነ ለውጢ ክመፅእ እዩ ዝብል ግምት ኣለኒ። እቲ ለውጢ ከምቲ ንደልዮ ቅልጣፈ ይህልዎ ድዩ ወይ ዕምቆት ከምቲ ንደልዮ ክኸውን ድዩ ኣይከውን ይኽእል ምናልባት ስቲል ግን እዚ መስርሕ እዚ ቀፃሊ እዩ። ዋላ እኮ ፅባሕ ንኣብነት እዚ ዘሎ ብመንግስቲ ብካሊእ እንተ ደኣ ተተኪኡ እዚ ቃልሲ ንገብሮ ዘለና ጠጠው ይብል ማለት ኣይኮነን። ሶ ንሕና ኩሉ ግዜ ክንመሓየሽ፣ ኩሉ ግዜ ክንምዕብል፣ ኩሉ ግዜ እቲ ዘሎ ፖለቲካል ሲስተም ታሽሙ ክገብር እቲ ኤንጌጅመንት ኩሉ እዩ ማለት እዩ። እንታይ ዝገብሮ እዚ ናይ ሕጂ ኤንጌጅመንት ብጣዕሚ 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 ኣድላይ ብምዃኑ እዩ ዝያዳ ሓይሊ ክህልዎ ዝኽእል እምበር እቲ ናይ ሲቲዝንስ ኣብ ፖለቲኮም ዘሎ ኤንጌጅመንት ቀፃሊ እዩ ማለት እዩ። እቲ ብፍሉይ እንታይ ይረኣየካ ገለ ዝብል ግን ብእውነት ክነግረካ ሕጂ ኣሕዋልካ ኣይክእልን እየ። ኢሳያስ ብዙሕ ራእይ ገልመታት ነይሩ። ቀደም እንታይ ይረኣየካ ገለ ንብሎ ነርና። ኣብ ገሊኡ ክኸውን ነይሩ፣ ገሊኡ ኣይከውን ነይሩ። ግን ኣነ ኢሳያስ ኣይኮንኩን። Anyway, thank you. ኦኬ፣ ክንቅፅል ኢና ክቡራት ኣሕዋት። ቁሩብ ኣብ ግምት ነእቱ ናይ ጋሻና ዘለዎ ግዜ ሕቶታትና ፅሙቕ ኢሉ ርእይቶ ዘይብሉ ሕቶ ክኸውን። ክቡር ሓውና ዓዋተ፣ ዓዋተ ኩልና እዩ ቀይሕ ዘለና ብጀካ ጋሻን ኣመሓደርትን። ክቡር ሓውና፣ ማይክ ንዓኻ። ሕጂ ቀይሕ የብልካን ዓዋተ ሓውና። ብፅሑፍ ትመፃኒ ዘላ ተደጋጊማ ሕቶ ከቕርባ እየ። ግን I hope ባዕልኩም ሪጋ ተትሕዙ ከዓ ፅቡቕ ነይሩ። እታ ሕቶ ናትኩም ምዃና መታን ከረጋግፅ። ዋላ ንስኹም ኣይትሕተቱ፣ ግን ሪጋ ተሒዝኩም እቶም ኣብ ገዛ ዘለኹም ሕቶ ተቕርቡ። ጎን ዓዋተ። ኦኬ፣ የቐንየለይ ሓይሊ መንእሰይ። የቐንየለይ ሓይሊ መንእሰይ። መጀመርያ ክቡር ጋሻ፣ ነዚ ዕድመ ናይዚ ገዛ ኣኽቢርካ ኣብዚ ምሳና ምሳይካ የቐንየልና ክብለካ እመርጽ። ካብኡ ከዓ ካብ ኩሉ ከዓ ነዚ ገዛ ከምዚኦም ዝኣመሰሉ ደቂ ሃገር ክረድኡን ክርድኡን ዝኽእሉ ናብዚ ምዕዳምኩምን ነዚ ህዝቢ እዚ ከም ዝኣመሰለ ምእንጋድኩምን ነዚ ገዛ እዚ ከዓ ምስጋና የቕርብ። ካብኡ ቀፂለ ሓንቲ ንእሽተይ ሕቶ ኣላትኒ። ግን ምናልባት ሓይሊ መንእሰይ ከም ኣድሚን ተፍቅደለይ ተኾንካ ኣብታ ነዚ ኣብ ኤርትራ ዘሎ ስርዓት ካልኦት ብዘይገድስ እንታይ ትብልዎ ኣነ መንግስቲ እየ ድብሎ ትብል ዘረባ ኣላ እሞ ኣብኣ ምናልባት ናይ ሓንቲ ደቂቕ መግለፂ ተሃብኩ ተፍቅደለይ ተኾንኩም ሓደ ሓደ ፀሓፈለይ። ኖ በሃላይ ተኾንካ ከዓ ክልተ ክልተ ፀሓፈለይ። ኖ ደሓን መግለፂ ሕጂ ኣይተድልን። ናይ ሕቶ ክስታይ ክንውድእ ምስ ጋሻና ሓራፍ ናይ ርእይቶ መግለፂ ንህብ ንኽእል ኢና፣ ናይ ርእይቶ ኣሎ። ሕራይ የቐንየለይ። ኦኬ፣ ሶ ኣነ ሓንቲ ሓሳብ ኣላትኒ። ንሳ ከዓ እንታይ እያ ክቡር ሓው ጋሻ፣ ኢሳያስ ብዛዕባ ኢሳያስ ጥራይ ዝሓልም ዝብል ኣረዳድኣ እዩ ዘለኒ። እሱ ማለተይ ከዓ እንታይ እዩ፣ ኢሳያስ ዝሓስቦ ብዛዕባ ኢሳያስ እንታይ ይደሊ እዩ፣ ኢሳያስ ዝምነዮ ብዛዕባ ናይ ኢሳያስ ትልምታት እዩ፣ ኢሳያስ ዝምነዮ ብዛዕባ ናይ ኢሳያስ እንታይ ክገብር ይደሊ እዩ፣ ኣበይ ክበፅሕ ይደሊ እዩ። ብካሊእ ኣዘራርባ እዚ ከምዚ ዝኣመሰለ ዓይነት ኤጎማን ዝኾነ ስርዓት ሃገር ለውጢ ከምፅእ ይኽእል ይኸውን ኢልካ ዶ ትሓስብ ዝብል ሕቶ እዩ ዘለኒ። ከም ዝኣመሰለ ዓይነት ሰብ፣ ከም ዝኣመሰለ ኤጎማን ኣብ ሓደ ሃገር ለውጢ ከምፅእ ይኽእል ዝብል ትፅቢት ህልወካ ዶ ይኸውን? ማይክሮፎን ናባኻ። ኦኬ፣ ዓዋቴ፣ with all due respect፣ ብዙሕ ግዜ ሳልሳይ ግዜ መሊሰያ እዚኣ ነገር እዚኣ ምስለኒ እንተኸድና ይሓይሽ። እንታይ ኢና ክንርኢ ዘለና? ኣነ ብሕፅር ዝበለ ግን ፐርሰናላይዝ እንተዘይገበርና እቲ ኢሹ ፅቡቅ መስርሕ ይጀማምር እዩ ዘሎ። You guys፣ እቲ ሰላም ዘሎ ክድገፍ ዝግብኦ እዩ። ሰላም ዝፈጠሮ ሓንጎል፣ ሰላም ዝፈጠሮ ሕብረተሰብ ዘምፅኦ ለውጢ ጥራይ እዩ እቲ ኣተኣማማኒ ለውጢ። ስለዚ እቲ ናይ ህግደፍ ክዕረ ይኽእል ድዩ ኣይክዕረ፣ ክመፅእ ይኽእል ድዩ ኣይክእል፣ ሳልሳይ ግዜ ስለ ዝመለስኳ ፕራይቬትሊ ከዓ ፌስቡክ ዓርከይ እንተኮይንካ ክንራኸብ ንኽእል ኢና፣ ክንዕልለሉ ንኽእል ኢና። Thank you። ሶሪ፣ ተሓዘለይ፣ ኣነ ብዛዕባ ህግደፍ ኣይኮንኩን ድሓት ዘለኹ፣ ምክንያቱ ብዛዕባ እቲ ገባርን ሓዳግን ኣብ ኤርትራ ዘሎ ኢሳያስ እዩ እምበር ኣነ ንዓይ ኣብ ኤርትራ ህግደፍ እዩ ዝመርሕ ዝብል ዕግበት የብለይን። ሓደ ውልቀ ሰብ እዩ ንኤርትራ ኣብ ከም ድላዩ ገይሩ ናብ ድላዩ ዝመርሓ ዘሎ ዝብል ዕግበት እዩ ዘለኒ። ስለዚ ኣብኡ እዩ ዘሎ ሕቶይ። ኦኬ። ሶ እቲ ሕቶ እንታይ እዩ? ኢሳያስ ለውጢ ከምፅእ ድዩ ክምፅእ ኣይኮኑን? እወ፣ ክስታይ እዩ ክንገብራ፣ ኣብ ክትዕ ከይትኣቱ እታ ጉዳይ እንታይ ኢና ክንገብር? ኖ፣ ዓንተ ወይ እንታይ ኢና ንብል ነርና ብለካ፣ ሶሪ። ዓንተ ወይ ሲ ብዛዕባ ፕሬሸር፣ ዝመለስካያ፣ በቲ ስኻ ዝመረፅካዮ ከዓ ክትሰግራ ትኽእል። ኣብቲ ናይ ክትዕ መድረኽ ኣይኮና ዘለና፣ ሕቶን መልስን ስለ ዝኾነ እስኻ ብዝመስለካ ትምልሶ፣ ንዓና ክዓግበና ክእል እዩ፣ ከየዕግበና እውን ይኽእል እዩ። ናይ መካትዒ መድረኽ ግን ኣይኮነን። ሕጂ እውን እታ ሕቶ በታ ንዓኻ ትመስለካ ጌርካ መሊስካ ናብተን ቀፀልቲ ዘለዋ ሕቶታት ተሪፈን ዘለዋ ናበን ክንከይድ። እወ፣ thank you። So ዓንተ ወይ እንታይ ደጋግም ነይረ? ፀቕጢ፣ ፀቕጢ፣ ፕሬሸር። ኦኬ፣ ዝኾነ እንታይ እዩ ዝብል ነይረ? ማለት ደጋጊመ ስለ ዝበልኩ እያ። እንከ ዝብላካ ስርዓት የለን። ኢሳያስ ድዩ ካሊእ ድዩ? ኣነ ኢሳያስ ኣይፈልጦን እየ ከም ውልቀ ሰብ። ኦኬ፣ ዝፈልጥዎ ብዙሓት ኣለዉ። ናቱ ገሊኡ ሓንሰብ ብሳይኮሎጂ ናቱ ሳይኮኣናሊሲስ ዝገብሩ ሓንሰብ፣ ኣነ ኢሳያስ ከም ውልቀ ሰብ ክሳብ ሕጂ ዝነበረ ምምሕዳር ናቱ ቅድሚ ሕጂ ትፈልጡ እንተኮይንኩም ናብ ብፃየይ ናተይ መንተር ዝነበረ ምስኡ ነዊሕ ዓመታት ዝሰራሕኩ ኣምባሳደር ወዲ ገራህቱ ዝለኣኹ ኦፐን ደብዳበ ነይራ። ዝክራ ሰብ ኣሎ ዶ? ኤኒወይ፣ ጉግል ክትገብሩ ትኽእሉ ኢኹም። ኣብኣ ብመሰረቱ እንታይ ኢለ ዝካተት ኣርጉመንት ናተይ ዝነበረ፣ ኦኬ፣ ብሰንኪ እዚ ዘሎ ኣይ ሰላም ኣይ ኩናት እቲ ሃገራዊ ኣገልግሎት ዋላ እኳ እንተተናውሐ ኢልና፣ ምክንያት ዋላ እኳ እንተፈጠርናሉ፣ እቲ ኣብ ውሽጢ እቲ ሲስተም፣ ውሽጢ እቲ ስርዓት ናይ ሃገራዊ ኣገልግሎት ዝግበር ዘሎ ኣቢዩዝ ከ ስለምንታይ ቴክ ኬር ኣይገበርናዮ ገለ ዝብል ምስኡ ዝተኣሳሲሩ ድማ ዋላ ምክንያት ናይ ኢትዮጵያ ይኹን ናይ ጋርሜታ እንዳምፀና ኣብ ውሽጥና ብዙሕ ለውጥታት እንታይ ለውጥታት ክመፅእ ከም ዝነበሮ ስቲል ኣነ ከማየ ሕጂ እውን ኢሳያስ ናይ ኩናት ነርና ወይ ከምዚ ነርና ምክንያታት ክመፅእ ክኢሉ፣ ግን ኣብ ትሕቲ ዋላ እዚ ከምዚ ዓይነት ኩናት እቲ ሚኒማም ክግበር ዝነበሮ ብፍላይ ኣብ ምሕደራ ናይ ፍትሕን ኣብ ጋቨርናንስን ኣይተገብረን። ብሕጂ ሕጂ ኢሳያስ ክቅየር ድዩ ክቅየር ኣይኮነን ዝብል ነገር እንተ ኮይኑ ኣነ ኣብኡ ግዜ ከጥፍእ ኣይክእልን። ኣነ ኢሳያስ within the process እየ ዝርእዮ፣ ውሽጢ እቲ መስርሕ እየ ዝርእዮ። እታ ፀቕጢ ዝብላ ዝነበርኩ ከዓ ከምኡ እዩ። ሓደ ዝኾነ ይኹን በዓል ስልጣን ዝኾነ ይኹን መልኣኽ የለን ኢለ ኣብዚ ደጋግሞ ነይረ። ፕሬሸር ክትገብረሉ ኣለካ፣ ካልእ መዋፅኦ የብሉን ምስ ፈለጠ ጥራይ እዩ ንሕቶኻ ክሰምዕ ቅሩብ ዝኸውን። ስለዚ ነዚ ፕሬሸር እዚ ንምግባር ድማ ይሂን ምሂን ክበሃል ኣሎ፣ ሰብ ክራኸብ ኣለዎ፣ ክዘራረብ ኣለዎ። ናይ ብሓቂ ኪነው ኣስማት ኪነው ገለፃት ብዙሕ ዳያግኖስ ተገይሩ እዩ፣ ብዙሕ ዲስክራይብ ኮይኑ እዩ። ፀገም ዘሎ ግን ነቲ ናይ ፍትሓት ጉዳይ እዩ። ተተኮርና ዝሓሸ እዩ ባህላ ይመስለኒ። Thank you። ኦኬ፣ ሽክረን ሽክረን። ክንቅፅል ኢና ነተን ተሪፈን ዘለዋ ሰለስተ ሕቶታት፣ ራብዐይተን ናይ በራሪ ፅሑፍ። ኣባ ሓኒ ኣለኻ ዶ? ኣባ ሓኒ፣ ኣባ ሓኒ ህሌካ? ኣለኹ ኣለኹ። ኦኬ፣ ጎን ጎን። ኣለኹ። ኣነስ